سلام سلام زخبركمن زخبركنن تساتفتي مدن محسن أقدمنا عبد زلخمو سلامن كسانتن لاتن لا تمننا نلومي أمونغونا دكتور زرع أبروخ جبر مريم حينا لكم قريبنا لنا حاونا زرع أبروخ اتزلوو موياوي نايسنا أمرون كان استفاراليه فلتأتن تمكرون ككافلنا ممسو بسم كلكم عند أمسبنكو كم تزبحال منشي لبونان تمرتن نينت صفي بحالي مو سلازي كلكم تساتفوا زلهم عند أمسبنكو نكلو إزفلت أتزين نخبر سحكا نقدم بولو ومنتم كلهم اتفلتهم يغني اللي سلازي كور حونا دكتور زرع أبروخ بزيقا هبكا زلكا فلتت نهزبها نختكافل بمساكا بشم عبارات محسنن بشم نقولهم سمعنا زلو كبرت هابلنا يغني لنا ندبركو مجمريا نفسها ختل لالمو لحار نبتي كتسالي حطو المسجد تعطو نبعد محمد ساق دمسي خستاكوين على دمسي هو ميوت غير يعني راه حجي سمع لكم سمع لها ثانك يو يا غني اللي يتحدث حوي كمون محصن سلام كالوتون متعايتكم سلاز عدمكمني ازي يمسجن ازنعي بولك ايون زبلو صوري سلازخونه موها اب كفوت معصو يخم مصيخم ناي كلنا ايو سلازخونه دس اندابلني امصي ثانك يو شمي كمت حبر كايو زر أبروخ قبر مريم بحال برلين حجر جرماني زقمت كمت تبع لها أبسنا نيرفن نيورولوجي مالتيو كمون أبسنا عمرو سايكتري and psychotherapy ينتقف مالتيو أبز حلف 16 عمت أبناتي تكال برلين يزسرح قدمي أوزنبر 10 3 درجة 10 4 زخون عمد كاب اسبيداله ابتز تمحر كل عدي كابز كابلين ساعات فرعان قال زخون ابتنا يونيفرسيتي كلينيك بدحرينا كلينيك سريحين يرى مالتيو اذا يسرح دحره بايتاي اب جرماني تماهيره تمجمرتا مسارتاو حكمناون مالتيو امونغو اوروب انترمينزو ناي عدلن مالتيو كال بعد الحداري أبو سلسة قنعتي يأكل مثلا يقنرنا حاونا زر أبروخ بتعمل سبب كابها يعني سبب كمون أبز حلفة كالاي عمل ناي محسن كبعلم كله ريخات خون درجة أبز حلفة كل عمتات لعل 5 زخونو كإيلاتاتن سمت مقرن نهزبهم بخمس مجدزي كقرب تساني حمام نعم نامس قلنا حد بفرلاي ناتكاغن انت اتخون زلا سالسة عمتهم يخون سلوزلو تتجمارو قين كان لخمات جماري ناي سالسة عمت قين كان لخم سلازي بدي رخاون كانت زحالفة 5 زنورو حجوم نعاقا سعيبهم عبزي كان زمزول عمت بزحات كم موتنا نتعاملنا بتعمل عدلين تاتينا عبدي قوخلنا عبسدت توم زلو كيلاتا فلاتا فلتاتهم
كم زبنت أجزيهم هيبهم نهزبهم كبخلو أبكال زيت حاسبه بجنزب زر كبير بجنزبون زي ركبي كنا يقول سرعة تدليكا مثل لا يستي ناكا ناي سرح كناتا أنون خاتاتي لكا نيري تقوبرو مجلسيتات ስለዚህ ብዙሕ ነገር ኣለካ ናይ ስነ ነርቪ ኢልካና ነሳው ፅበቕቲ ትግርኛ ሒዝካልና መፂኻ እምበር ኣነ ውንተን ቃላት ባዕሉ ሒዙልና ምፅፈው እንዳበልኩ ፅቡቅ ጌርካ ኣለካ ናይ ነርቭን ናይ ስነ ልቦና ናይ ስነ ኣእምሮ ኢልካ ንሰለስቴን ስታይ ጠቂስካየን ኣለካ የቐኒየልና ስለዚ ሎሚ ሕቶታት ቀሪብና ኣለና ብዙሕ ሕቶታት እኳ ምቕራብ ኣይክደልን ምክንያቱ እንታይ መሓትት ክኢላ ስለዘለኻና ግን እቲ መባዕታዊ ዝኾነ ነገራት ብዛዕባ ስነ ኣእምሮ ክንመሃር ወይ ከተካፍለና ኣብ ካልእ እዋን ከዓ ብሰፊሑ ካባኻ ይኹን ካባኻ ዝኣመሰሉ ብዙሕ ክንፅበ ኢና ስለዚ ከምቲ ንህዝብና ተገሊፁ ዘሎ ኣብቲ ማዕፀድ እውን ተፃሒፉ ዘሎ ናይ ሎሚ ኣርእስትና ኣብ ኤርትራውያን ደቂ ተባዕትዮ ንዘጋጥም ዘሎ ነፍሲ ቅትለት ብኸመይ ንከላኸሎ ትብል እያ እዚ ከዓ ብዝሓለፈ ዓመታት ብዙሕ ይዛረብ ስለ ዘሎ ስለዚ እዚ ምስ ናይ ስነ ኣእምሮ ይኹን ስነ ልቦና ኣታሒዝካ ከም መጀመሪ ግን ስነ ኣእምራዊ ጥዕና ክንብል ከለና ሲ እንታይ ማለትና በዚ ሕፅር ዝበለ መእተዊ ጌርካ ካብኡ ቀፃሊ እንተደኣ ኸይድካ ኣነ ናይ ግድነት ኣይኮነን ኩሉ ሕቶታተይ ከቕርቦ ኣብቲ ተቐርበልናን እንተደኣ እንዳተመለሸ ኸይዱ ኣብኡ ከለኹ ሕቶታተይ እውን እንዳደምሰስኮ ክኸይድ እየ ማለት እዩ ስለዚ ናባኻ የቐኒየና ቴንክ ዩ ስክሪን ያ يريكم الله؟ هو بتعمل صبو هو كم ما أتوي صبو حسب إيها أجمير كان تحدث حوي حفشاوي نابتي فوكس غيرنا نزرار بلو نايت نفسه قتلت زبلار استقدم ممسعنا كم ما أتو خخوننا ندا دربنا كم زتتحز حسب كهلونا منتن እንዳገለጽክዎ ክኸይደ ኣብ መንጎ ግን ዝኾነ ሕቶ እንተልዩ ኣነ ብጣዕሚ ዳይናሚክ ዝኾነ ክስታይ ዝደሊ ዋላ ካብ ዝገዛ ካትኩም ድዩ ካብ ብደገ እውን ዝመፅእ ሕቶ እንተልዩ ምስቲ ዝኸይድ ነገር እንዳበልና ንኸይድ ምእንታን ሂወት ዘለዎ ኣብ ባይታ ዝወረደ ነገር ክህልወና ሰኢላ ንተዛሪበ የነብል ማለት እዩ ብጣዕሚ ፅቡቅ ብድሕሪት እውን ካታተሉ ስለ ዘለው ኣብ መንጎ እንተደኣ ሕቶታት መፂኡ ናይ ህዝቢ ናይ ግድነት ኣይኮነን ክሳብ ትውድቕ ክፅበ እዩ ሕቶታት ዝመፀ ከቕርቡ ይኽእሉ እዮም ማለት እዩ በቃ ወንደርፉል ሕጂ እቲ ናይ ስነ ኣእምሮዊ ጥዕና ክንብል ከለና ብምንታይ ክጅምሮ ደሊ ማለት እዩ ብዓለም ለኻዊ ናይ ጥዕና ማሕበር እቲ ጥዕና ዝበሃል ሲ ከመይ እዩ ክስታይ ኣቢልዎ ከመይ እዩ ገሊፅዎ ኢልና ክንርኢ ከለና يرى له عنون هو ترى له اوكي تعناسي مولو زخونه اكلاوي سنا امروي كمون سنا محبراوي طعي مخوان وي صبق مسمعيو بقى سبسي باكلو بسنا امرو كمون بسنا محبراوي خيترفسي مولو زخونه صبق كسمعو طعنا اخسمعو مولو ነገር كسمعو አለው እንድሕር طعنا ሊወዝብል በጣም ገፊሕ ዴፊኒሽን እዩ በጣም ዝገርም እዩ ምክንያቱ ብዙሕ ግዜ طعنا ክንብል ከለና ብዛዕባ ሕማም ኢና ንሐስብ ናይ ሕማም ዘይምህላውካ طعنا ኢልና ኢና ንቆጥሮ طعنا ለንኽብል ከለኹ ሲ ብዙሕ ግዜ ሳይሐመምኩን ንኽብል እዩ ካልእ ግን እዚ ግን ብጀካቲ ዓጽምኻ ስጋኻ ሲ ኣእምሮኻውን ክቐስን ጥዑይ ክኸውን ከም ዘለዎ ከምኡውን ስነ ማሕበራዊ ንበይንኻ ዲኻ ትነብር ሎንሊነስ ስማዓካ ድዩ ኣብቲ ሕብረተሰብ ቦታኻ ረኺብካ ዲኻ ብስራሕ ትወፍር ዲኻ ኣፍራይ ዲኻ ገለ ዝብል ነገር እውን ሲ ኣብቲ ግፍሕ ዝበለ ናይ ጥዕና ሓሳብ ተጠቕሊሉሎ ማለት እዩ ከምዚ ጌርካ ክትረድኦ ከለኻ ሲ ኦ ትብል ማለት እዩ ሕጂ ኣብቲ ናትና ናይ ሕብረተሰብና ኮንቴክስት ክትመፅእ ከለኻ ኸ ሰለስቲኡ ነገር ጎዲሉ ትሪኦ ማለት ኣብ ገሊኡ ሕጂ ኣብ ዝንነብረሉ ዘለና ፈርስት ወርልድ ገለሲ
at least بسنة محبراو نجار قاليو تماليو قاليو قديرو تبلو تغيرها ويا أبتسنا عمراو نجار سأخول بيت اللوم أخول infrastructure اللوم كنبل نخلينا أبتنا كلاون زحمة مسبسي كاب زيرو سقع ميتسي بتزلو تخلوسي سعن حمام حكمنا مقدالسي عدي أي وعلني وتحمام تبرتي وخال نجار يقول نت كجت أم زخلسن يجت أم يتبل أبسلستي إحنا بدهوتات لنا مالك بمسارته كم زت كونتكست اندحزنا كن مصيله ديزيز نزبلو حمام نزبلو انت يبلولو ناي زخون عينت ناي اكلنا اسرارها ወይ ክፋል አካልና ወይ ኦርጋናትና ነቲ ክፋላት ኣብ ውሽጥና ዝተፈላለየ ስራሕ ዘለወን አካላት ናታተን ወይ ኣብቲ ስጋን ኣብቲ ዓጽም እንተኮይኑ ኣብ ዓጽም ወይ ስጋ እንተኮይኑ ስጋ ደምሱር እንተኮይኑ ደምሱር ኣብኡ ኣብ ዘሎ ነገራት ኣብቲ ትሕዝቶ ናይቲ ፊዚካላዊ ነገር ወይ ከዓ ኣብቲ ኣሰራርሑኡ ምርባሽ እንተልዩ ኢሉ ዝገልጾ እዚ ከዓ ብምንታይ ክኸውን ይብሉ ኣሎ ብገለ ብደገ ብዝወፀ ብመዝመፀ ሕዋሳት ከም ቫይረስ ባክቴርያ ገለ ክኸውን ይኽእል እዩ ግን ከዓ ይብል ኣሎ እዚ ብጣዕሚ ኣገዳሲ መግቢ ሕፅረቱን ክኸውን ይኽእል እዩ እዚ ንዓና ምልከተና እዩ ወይ ከዓ ዘይ ዝተመዘናበለ ዓይነት ኣበላልዓ ክኸውን ይኽእል እዩ ወይ ከዓ ናይ ስነ ማሕበራዊ ናይ ጥዕና ትካላት ናይ ሸቓቕ ናይ ገለ ናይ ፅሬት ነገር ጉድለታቱን ክኸውን ይኽእል ኢሎ ብገፊሕ ዝገልጾ ማለት እዩ 1949 more than almost ዳርጋ 80 ዓመት ዝገብር ማለት ሕጂ ጥዕናሲ ሕማም ዘይብሉ ህይወት ጥራሕ ማለት ኣይኮነን ኢሉ ይገልጹ ናይ ሕማም absence ምዃንሲ ንጥዕና ኣለዎ ሰባይ ብሎን እዩ እንታይ ደኣ ብዙሕ ነገር ክማላእ ዘለዎ ነገር ኣሎ ኢሉ ይገልጾ ማለት እዩ ስለዚህ ስለ ኣእምሮ ጥዕና ክንብል ከለና እንታይ ማለትና እዩ ኣብ ዝኾነ ኣብ ጥዕና ኣብቲ ስነ ኣእምሮዊ ጥዕና ዘሎ ሰብሲ እቲ ዘለዎ ዓቕምን ክእለትን ኩሉ ክጥቀሞ ኣብ ዝኽእለሉ ንቡር ዝኾኑ መዓልታዊ ብድሆታቱ ኣብ ዝስዕረሉ ተፃዊሩ ኣብ ዝሓልፈሉ ኣፍራይ ዝኾነሉ ነቲ ዝነብረሉ ሕብረተሰብ ከማን እቲ ካብኡ ክፅበይ ዝኽእል ጉቡእ ወይ ሓላፊነቱ ዝውፅእ ሰብ ማለት እዩ ስነ ኣእምሮ ጥዕና ኣለዎ ክትብሎ ከላ ብውልቁሲ ዓቕሙ ኣብ ባይታ ኣውሪዱ ይጥቀመሉ እዩ የፍርየሉ እዩ ኣብ መዓልታ ከዓ ንኣሽቱን ዓበይትን ብድሆታት ኩልና ንፈልጦሎ ተፃዊርዎ ይሓልፍ እዩ ከም መጻጽኡ ይምክቶ እዩ እንደገና ከዓ ኣብቲ ዝነብረሉ ሕብረተሰቡን ናቱ ቦታ ረኺቡሉ በቃ እቲ እጃሙስ የበርክት እዩ ኢና ስነ ኣእምሮዊ ብገፊሕ ንገልጾ ማለት እዩ ሰብ ስነ ኣእምሮዊ ሕማም ክሕዞ ከሎ ካብዚ ነገራት ወፂኡሎ ማለት እዩ ኣብ ፀቕጢ ዘሎ ሰብ ንኣብነት እቲ ዓቕሙ ክጥቀም ኣይክእልኒ ዓቕሙ ጎዲሉ ይስምዖ ኣሎ ከፍሪ ኣይክእልኒ ብድሆታት ክመፅኦ ከሎ ፍርሒ ሓይሊ ምስኣን ገለ ስለ ዘለዎ ተፃዊርዎ ክሓልፍ ኣይክእልኒ ኣፍራይ እውን ኣይኮነን ከምኡውን ካብቲ ዝግብኦ ቦታ ከም ሰብ ሓዳር ሰብኣይ ድዩ ኮይኑ ሰበይቲ ድያ ኮይና እቲ ዝግብኣ ቦታ ካብ ፋሚሊ ጀሚራሲ ከምቲ ዝግብኣ ኣደ ኮይና ኣቦ ኮይኑ ቦትኦም ክመልእዎ ኣይክእሉን እዮም ማለት እዩ ደቂ ተባዕትዮ ካብ ደቂ ኣንስትዮ ዝወሓደ ወይ ዝበዝሐ ይጥቁዑ ድዮም ኢልና ክንሓትት ንኽእል ኢና ሕጂ ኣብዚ ብዙሕ ግዜ ነዊሕ ግዜ ዝነበረ መረዳእታ እንታይ እዩ ምዳን ኣብ ፀቕጢ ሎሚ ኩሉ ስለዘይ ኣኽለና ኣብ ገለ ክፋላት ፎከስ ገይረ ከም ኣብነታዊ ናብቲ ኣርእስትና ናይ ሎሚ ዝጠቕመና ኢለ ዝሓሰብክዎ እቲ ካልእ ከዓ እንዳገለፅክዎ ወይ ብሕቶ መንገዲ እንተመፅኡ ከዓ ክገልፆ እየ ማለት ሕጂ ነዊሕ ግዜ ኣነ እውን ወሲካ ማለት እንታይ ንሓስብ ነርና ዋ ካብቶም ናባና ዝመፁ ብፀቕጢ ንኣብነት ዝጥቅዑ ሰባት ዳርጋ 3/4 50 ካብ 100 ገለሲ ደቂ ኣንስትዮ እየን 3/4 ወይ ከዓ ልዕሊኡሲ ደቂ ኣንስትዮ እየን ደቂ ተባዕትዮ ግን ከምኡ ይኮኑን ኣብ ካልእ ትረኽቦም ኣብቲ ፀቕጢ ግን የለውን ገለ ኢልና ወይ ኣብ ፍርሒ የለውን ከመይ እዚ ነገር ይጎድሉ እዮም ብጣዕሚ ኢልና ንሓስብ ነርና ግን ንምንታይ ከም ዝኾነ ክንመፅኦ እንዲና ሎሚ ኣብ ዝበፅሕናሉ መረዳእታ ግን እንታይ ኢኻ ትብል ደቂ ተባዕትዮ እውን ማዕረ ይጥቅዑ እዮም ዳርጋ ማዕረ ዋላ ሓንቲ ብስታቲስቲክስ ተረኺቡሲ ይፈላለዩ ክንዲ ዝትብሎ ነገርሲ ኣይኮነን
أبزح ليتريتشر كيدكم تريقهم حج جنا زي تعرمه دك أنستيو بسقطي مورينز تقع 3/4 الساتنين قال زبل نجار 3 ربيت قال الكاهتن بتخليها كلت فرق الساتنين لعل فرق الساتنين قال ندابله كنا نببنا خلينا جن تحجي زبص احنا له درجه انت يزحبر نو دك تبعاتيون يتقوعن فرعان ግን كمان ስለዚ ተቆعዮም ኣብትናይ ነፍሰ ቅድለት ክትመጽእ ከለና ክንሪኦ እንዲና ኣዝዩ ኦቨር ፕሮፖርሽናል ዝኾነ ተጎዳኢነት ዘለዎም ብጸቅጡን ስለዝሓልፉ እዮም ግን ካልእ ዓይነት ምልክታት ኣለዎ ኣብኡን ፎከስ ክንገብር ኢና ስለዚ ክንድዚ ኣይውሕድ ኣይበዝሕን እዩ ግን ዓይነቱን ምልክታቱን ኣተሓዙኡን ይፈላለዩ ክልቲኦም ከመይ የስተናግድዎ ይፈላለዩ ደቂ ተባዕትዮ መብዛሕትኡ ዘርእይዎም ዓይነት ስነ ኣእምሮዊ ሕማማት ከዓ እንታይ ዓይነት እየን መስተ ናይ ምስታይ ናብ ከምኡ የድህቡ በቃ ነቲ ከባረሩ ኢሎም ነቲ ዝስምዖም ስምዒት ናብ መስተ ቀልጢፎም ሓሽሽን ካልኦት ዝወሰዱ ዝተፈላለዩ ነገራት ደቂ ተባዕትዮ ቀልጢፎም እዮም ክስታይ ጠላዕ ወይ ኣብ ማሽናት ወይ ናይ ኮምፒውተር ፃወታታት ገለመለ ብኸምኡ በቃ كبلو كقطمو يفتنو አካላዊ ጸገማት ካ በዘይ አካላዊ ምክንያት ኣብ ወልፍ ዝገለጽኩ ኣብ ወልፍ ነገራት መስተ ሓሺሽ ካለ ዝወሰድ ነገራት ጠላዕ ወይ ማሽናት ገለ ይለለኹ አካላዊ ጸገማት ካ ቀልጢፎም ይገልጽዮም ወደቀ ተባዕትዩ ኣብ ክንዲ ጓለንሰይቲ መጽያ ኣነ ብጣዕሚ ጓሂ ስማዓንሎ ፍርሕ ስማዓንሎ ድቃሲ ኢነለኹ ድኻም ኣለኒ ንጎሆ ካብ ዓራተይ ክወጽእ ኣዝየ ይደክም ኣለኹ እንታይ ከም ዝኾነ እንድዒ በቃ ኃይል ስኢነ ደቅስ መጻኒ ኢለን በግልጽ በቃ በጣም ፕላስቲክ በዝኾነ ደስ ብዝብል ብዝርዳዕ መንገድ ክገልጻልካ ከሎ ወዲ ተባዕታይ ግን መጽዩ ሕቆይ ይብለካ ርእሰይ ቃንዛ ገይሩለ ይብለካ አንድ ሕቆይ አብራኸይ ዝተፈላለዩ ዓይነት አካላዊ ንቕስታይ ንቕፀት ገይሩለይ ደገሙ ጻዓብዩኒ ሽንቲ ከምዚ ዓይነት ጸገም ኣለኒ ዝብል ዓይነት ማዓት ዓይነት ናይ አካል ምልክታት እዮም ደቂ ተባዕትዮ ቡ እዮም ካብ ሓኪም ዝኸዱ ይምርመሩ እዮም ከምኡ ናብ ገዛ ሓኪሞም ከዱ ከለው ሲ ግድነት ይከምርምሮም ከምቲ ዝበልክዎ ቃንዛ ብዝተፈላለየ አካላት ጸገም ናይ ዝተፈላለዩ ናይ ውሽጢ አካላት ይለለኹ ብጀካተን ንቡር ንብለን ምልክታት ጸቕጢ ክመፀን የሳተን ንቡር ዝኾና ኣብ ደቂ ተባዕትዮ ከምታ አንተ መእተው ዝበልክዎ ንመስተ ምዝውታር ተቆጣዒነት ዘይ ምኽንያታውን ዘይ ሚዛናውን ዝኾነ ሕርቃን ወይ ዘይ ተጻዋርነት ከምኡን ብቃልን ኣብ ገሊኡ አካላዊ ዓመፃዊ ባህሪታት አግሬሲቭ ሆኖ በቃ እንታዩ ገንጨርጨር ይብል ዘሎ እንታዩ በቃ አመሉ ተቀይሩ ኣብ ቀረባ ዘሎ በነዞም ቆልዑት እኮ በቃ ትንፋስ ከሊእዎም ገለይለን ተን አንስቶም ብዙሕ ግዜ ሓሳብ ያአትውን እንታዩ በቃ ተቀይሩ ዝሰብ ከምዚ ዓይነት ይረ ከምኡን በቃ ኣብቲ ናይ ኮምፒውተር ነገራት ካልኦት ጻወታታት ነገር በቃ ኣይተሕሰብ እምበር ሓሳብካ ዝወስድ ነገር ዝዓይነቱ ነገራት የድህቡ ናይ ደቂ ተባዕትዮ ኣዝዩ ኣገዳሲ ነጥብታት እዮም እዚኣተን እቶም መባዕታ ምልክታት ኣብቲ ጸቕጢ ዝበሃል ነገር እዚ ሕጂ ኣስተውዒልና ክንሰምዖ ዝደሊ ደቂ ኣንስትዮ ኣሕዋትና ንደቅኽን ንሰብኡትክን ንትፈልጦም ሰባትሲ እዚ ነገር እዚ ክተስተውዕላ ከለኽን ክስታይ ሕቶ ክኾነልክን ኣለዎ እቶም ናይ ቀረባ ኣደድያ ንወዳ ሰበይቲ ድያ ንሰብኣያሲ ክተስተውዕል ዘለዎ ነገር ስለ ዝኾነ ቃንዛ ብዙሕ ግዜ ከምቲ ዝበልክዎ ናይ ርእሲ አንድ ሕቆ ከብዲ ወዘተ ኮምፕሌን ገብሩ ማለት እዩ እዚ ከዓ ይምርመር ኣይርከበሉን ምክንያት ቀጻሊ ዝስምዓካ ድኻም ወይ ሓይሊ ምስዓን እዚ ኣይብልዎን እዮም ደቂ ተባዕትዮ ብዙሕ ግዜ በቃ ድኻምሲ ከምዚ ደኺመ ሓይሊ ስኢነ ገለሲ ብዙሕ ግዜ ይወስደሎም አንፎርቹኔትሊ ንምንታይ ከም ዝኾነ ክሪኦና ድቃስ ምርባሽ ወይ ምስዓን ነዚ ምናልባሽ ይብልዎ ኾኑ ደቂ ተባዕትዮ ድቃስ እንተሲኢንካሲ ድቃስ ሲኢን እንታይ እዩ በቃ ከይደቀስኩ ሓዲረ ገለ ንብል ኢና ሽውሓት ምጉዳል ብዙሕ ግዜ እንድሕር ቀጻሊ ጽቡቕ እንዳበልዕ ዝነበረ
ሰብኣይሲ ደስ እንዳበሎም ሞ ከዓ ንበዓልቲ ቤቱ እንዳናዓዳ ከመይ ጽቡቕ መግቢ ሎሚ ኣይሰራሕክን ኢሉ ኣብ ክሽና ኣትዩ ከማን ደስ ዝኸፍት ዝነበረሲ ቀሪቡሉ ከማን ብክንደይ መከራ ከምኡ ንፈልጥ ኢና ሓደ ግዜሲ ጠሚኻ መጽኻሲ ወይ ጨና መሪሕካ ዲገለሲ ናብ ክሽና ኣትያስ ሎምስ እንታይ ሰናይ ነገር ጌርክለኽ ኢልካ ትብል ሰብኣይ እንድሕር ቀሪቡልካ ከማን በቃ ማይ ቀጢኑ ትብል እንተ ኮይንካ ዘይትበልዕ እንተ ኮይንካ እዚ ደቂ ኣንስትዮ ኣሕዋትና ምናልባሽ ቀልጢፉ ዝረድአን ነገር ክኸውን ይኽእል እዩ ምክንያቱ ሰሪሐንሲ ብዙሕ ግዜ ሳተን ስለ ዝሰርሓ እዩ እምበር ዘይሰርሑ ሰብኡት የለውን ኢለ ማለተይ ኣይኮነን ግን መብዛሕትኡ ግዜ ሰሪሐን በቃ ተመንየን ብፍቅሪ ሰሪሐን ኦሲ ክበልዓለን ከዓ ደስ ይብለኒ ገፁ ሪአን ከዓ ይሕጎሳየን ክንዕደን ከሎ ከዓ ዝበለፀ ኣብዚ ከምዚ ኩነታት ክጎድል ከሎ እቲ ሰብኣይ ብቀረባ ዝረድአን ነገር ኢለ ይሓስብ እየ እዚኣ ነገር ኣገዳሲት ነገር እዩ ገለ ሰባት ከማን ደቂ ኣንስትዮ ኣለዋ በቃ ሰብኣይሲ ብከብዱ በታ ዝጥዕሞ ነገር እንተሐጒስካዮሲ በቃ ሃለ ኩሉ ተወሳኺ መቕሽሹ ገለ ዝብላ ሰሚዕ ኣለኹ ብዚ ከባቢና እሞ ሕጂ ኣብኡን ተጎዲሉ እቲ ሰብኣይ ገለ ነገር ኣሎ ማለት እዩ ቀልጢፍካ ምሕራቅን ኣቕሊ ምስዓንን ኢለ ኣለኹ እዚ ብዙሕ ግዜ ኣብ ቆልዑት ኣብ ዘለዎ ምዳና ንቆልዑት ዘይምፅዋር በቃ ካልእ ግዜ ብላዕሊ ወሪዶም ብታሕቲ ድላዮም ዝገብሩ ቆልዑት ሕጂ ተዛሪብኩም ኢልካ ረቢሽኩምና ብዝኾነን ዘይኮነን ነገር ይመፅእ ማለት እዩ ናይ ፍርሕ ስምዒት እዚ ደቂ ተባዕትዮ ብዙሕ ግዜ ስጋዕ ዝብልዎ ብጣዕሚ ግዜ ይወስደሎም ፈራሕ ከመይ ጌራ ንሰብኣይ ከመይ ክበሃል ንመን እዩ ዝንገሩ እዚ ምስቲ ስነ ማሕበራዊ ባይታ ነው ዘይረዳእካ ናይ ጓሂ ስምዒት እቲ ዋና ካፕተን ዋናታት እዩ በቃ ሰው ኢሉ ይወርደካ እዚ ሓፈሻዊ ናይ መባእታዊ ምልክታት ንኽንሕዘን ኢለ እተን መሰረታዊ ዝኾና ክንሪአን ክነስተውዕለለን ዝግባአና ማለት እዩ ኣብ ስጋዊ ርክብ ሰብ ሓዳር ኮይኖም ኣብ ስጋዊ ርክብ ከማን ድልየት ምጉዳል አሉ በቃ ካብቲ ንፈልጦ ኣብቲ ሓዳርና ንፈልጦ ዘለና ኩነታት ሲ ይጎድል እቲ ሰብ ማለት እዩ በቃ ካልእ ግዜ ደስ እንዳበሎ ኩሉ ነገር ካብ ዘረባ ጀሚሩ ካብ ጽቡቕ ዘረባ ካብ ናይ ፍቅሪ ዘረባ ኩሉ ነገር ዝነበሮ ሰብኣይሲ ፈፂሙ በቃ ካብኡ ነገር ይጎድል ማለት እዩ ምክንያት ፀቕጢ እንታይ እዩ ብዘርኢ ወይ ብቤተሰብ ቤተሰባዊ ወይ ብዘርኢ ኣብ ገሊኡ ፋሚሊታት ክትሓትት ከለካ ኣብቲ ናይ ፋሚሊ ኣነምነሲስ ትረክብ ኢኻ ከምዚ ኣደይ እውን ነይሩዋ ኣባይ እውን ከምኡ ሓፍተይ ከምኡ ኣሕዋተይ ከምዚ ኢሎም ይነግሩካ እዮም ኣብቲ ሕብረተሰብና ቁሩብ እዚ ኣብዚ ከምኡ እንዳላገብኩ ስለ ዝዛረቦ ኣባና ቁሩብ ኣሸጋሪ እዩ በቃ ኖ ከሎ ከማን ብዙሕ ግዜ ፈፂሙ ኣብ ዘርእና ከምዚ ዓይነት ዝበሃል ነገር የለን ኢሉ ቀልጢፉ ዝምልሰልካ ሰብ ምክንያቱ ተነቃፋይ ነገር ስለ ዝኾነ ከምኡ ዓይነት ነገር ክቐርቦ ይደልን እቲ ሰብ ብዘርኢ እሞ ግደፉ ሕጂ ቀስ እንዳበልካ ምስ ተረዳድኣኻ እምነት ምስ ሕደርካ ግን ዝመፅእ ነገራት ኣሎ እዚ ወሳኒ እዩ ኣገዳሲ እዩ ምክንያቱ ነቲ ዓይነት ሕክምና እውን ስለ ዝመርሖ ማለት እዩ ኣብዚ ሓቂ ምዝራብ ወሳኒ እዩ ስለዚ ክነስተውዕል ግባአና ለውጢ ኣሰራርሓ ብሓንጎልና ዘለው ንጥረ ነገራት ሶኮል ትራንስሚተር ሰብስታንስስ ንብሎም ማለት እዩ ንስምዒትና ዝድርኹ ንስምዒትና ዝመርሑ ኣለውና ብውሕድ ፍሉጣት ዝበሃላ ከምዚ ሴሮቶኒን ኖራድሬናሊን ዶፓሚን ዝበሃላ ፍሉጣት እቲ ስምዒትና ብመጠን ኣቐናተን ምጉዳለን ናብ ፀቕጢ ናብ ፍርሒ ክወስድ ይኽእል ማለት እዩ ካልኦቱን ሕማማት ኣብ ዶፓሚን ገለ ከዓ ክንመፅእ ከለና ምብዝሑ ከዓ ከምዚ ሳይኮፍሬንያ እዚ ሳይኮሲስ ገለ ንብሎ ምዝንባል ኣእምሮ ወይ ኣተሓሳስባ ከምፅእ ይኽእል ማለት እዩ ኣብቲ ናይ ፀቕጢ ግን ጉድለት ናይ እዚኣተን ነገራት እዚ ጉድለት ሕጂ ብዘርኢ ጉድለት ዘለዎም ሰባት ኣለው በቃ ጎዲልዎም ውለዱ ብፍጥረቶም ከምዚ ሽኮርያ ዘለዎ ሰብ ኢንሱሊን ጎዲልዎም ሞ ከዓ ብደገ ክወሃቦ ኣለዎ ትብሎ ሰኢልካ ተፃወሮ ክትብሎ ዘይትኽእል ግድነት ክወሃቦ ኣለዎ ኣብዚ ከዓ ብተመሳሳሊ መንገዲ ክፍጠሩ ከለው ጉድለት ናቱ ዘለዎም ሰባት ኣለው ኣተዓባብያ ወይ ፅልዋ ዝገብሩ ስነ ማሕበራዊ ጉዳያት እዚ ትራውማ ዝገብሩ ዝተፈላለዩ ኣብ ናይ ሕብረተሰብና ኮንቴክስት ከዓ ኣብ ስደት ኣብ ዝተፈላለየ ነገር ህዝብና ሓሊፍዎ ዝመፅእ ነገር ኣብ ተራ ይፃወት ማለት እዩ ማሕሰይቲ ኣብ ዓዲ ከሎ እቲ ሰብ ዘጋጠሙ ቤት ማዕሰርቲ ድዩ ምሕረምቲ ድዩ
ኣብ ሃገራዊ ኣገልግሎት ድዩ ኣብ ኩናት ድዩ ኣብ ዝተፈላለዩ ነገር ብድልየት እተው ብዘይድልየት እተው እሱ ኣይኮነን ዘዛረበና ትሰብ ኤክስፖዝድ እንተኮይኑ ከም ሰብ ልዕሊ ተፃዋርነቱ ዘጋጥሞ ነገር ስለዝኾነ ኣብኡ ማሕሰይቲ ወይ በሰላ ናይ ስነ ኣእምሮ ከጋጥሞ ይኽእል ኣብ ስደትን መንገዲ ስደትን እዚ ኢለዮ ኣለኹ ኣብቲ ንነብረሉ ዓዲ ከይተረፈ ብመጠን ዝነበርናዮን ቋንቁ ንመልኮ ዲና ኣብቲ ሕብረተሰብ ኣቲና ዲና ኢንተግሬትድ ዲና ምስኡ ዝመፅእ ብድሆታቱን ኣብዚ ተራ ክፃወት ይኽእል እንታይ ካብ ደቂ ኣንስትዮ ዝፍለ ነገር ኣለዎ እዚኣ እዘን ምልክታት ናይ ፀቕጢ ካብ በልኩ እንታይ ካብ ደቂ ኣንስትዮ ዝፍለ ነገር ኣሎ ኣብቶም ደቂ ተባዕትዮ ዳ እንታይ እዩ ከምዚ ዘግብር ዘሎ ንምንታይ እዮም ብግቡእ ሽግሮም ዘይፍለጥ ከም ፀቕጢ ኣልይዎም ሲ ከም ፀቕጢ ሕሙማን ቀልጢፎም ዘይርከቡ ንምንታይ እዮም ከማን ኣብ ብዙሕ ግዜ ከምቲ አንተዎ ዝበልክዎን ብሕጂ እውን ንሪኦን ሲ ስጋዕ ነብሰ ቅትለት ብብዝሕን ዓታቶም ዘጋጥሞም ሲ እንታይ እዩ እቲ ሽግሩ ኢልና ክንሪኦ ኢና ስምዒቶም ኣብ ምስቲ ባዕልን ብዛዕባኡ ምዝራብን ኣዝዩ ጉድለት ኣለዎም ደቂ ተባዕትዮ ንዓይ ወሲካ ማለት እዩ ኣዝዩ ብዛዕባ ስምዒት በቃ ከምዚ ኮይነ ኣለኹ ከምዚ እኮ ስማዓኒ ኣሎ ምዳና ከምቲ አንተዎ ዝበልክዎ ናይ ሰብዓይ ነገር ዘጉድል ነገር ድኹምነት ወይ ተባዕነት ዘጉድል ሰብዓይ ዝብል እቲ ኣብ ዓድና ናትና ካልቸር ንትረፍሲ ኣብዚ ንነብሮ ዘለና ክስታይ ከማን ብልምዲ እንታይ ይበሃል እዩ እቲ ስትሮንግ ሴክስ ይበሃል ወዲ ተባዕታይ ሲ ስትሮንግ ሴክስ ብጀርመንኛ እውን ከምኡ ኣሎ ተባሂሉ በቃ ይግለጽ ከምኡ ማለት ግን ኣይኮነን ከምኡ ኢልካ ኸ እንዳተጎዳእኻ ክትብላዕ ማለት ኣይኮነን ስለዚ ኣብ ስምዒትካ ኣስተውዒልካ ስምዒትካ መሓዝ ብዛዕባኡ ምስልሳል ምዝራብ ከም ሽግር ምግላፅ ኣይተዋሃበን ብዙሕ ግዜ ንደቂ ተባዕትዮ ማለት እዩ ኣብዚ ሕጂ ዘለናዮ ወርልድ ቁሩብ ይሓይሽ ኣብቶም ብካልቸራል እውን ብካልእ ነገር ስለዝሓልፉ ናይ ሎሚ 30 ዓመት ኣቢሉ ኣነ ስራሕ ዝጀመረ ኩሉ ግዜ ዋላ ኣብ ጀርመኑ መዓት ነገር ከም ዳርጋ ከም ናትና ዓይነት ዝመስል ነገር ነይሩ በቃ ከምዚ ሰብ ስነ ኣእምሮዊ ሕማም ተተጠቂዑሲ ከምዚ ከይለግበካ ዛ ዓይነቱ ነገር ከምኡ ነቲ ሰቡን ምግላል ዋላ ቅድሚ 50 ዓመት ከዓ እቲ ኣስቢዳለታት ከማን ካብ ሰብ ዝነበረሉ ቦታ ፈሊኻ ከምዚ ከም ካምፕ ዓይነት ነገር ጌርካ መሓዝ ዓይነቱ ካብ ፋሚልዮም ኣውፂኻ ብጣዕሚ ዘስደምም ነገር እዚ ኩሉ ግን ብጣዕሚ ዓብ ለውጢ ገይሩሎ ማለት እዩ እዚ ከዓ ንዓና እውን ፀልወና እዩ ኣብ ዓድና እውን ከምኡ ይኮነን ኣነ ዕድል ኣብ ዝረኸብኩሉን ኣብ ዝረኣኹሉን ኩነታት ሲ ብዙሕ ዝተመሓየሸ ነገር ኣሎ ዝተፈላለየ ምርምራት ከም ዝሕብሮ ከዓ ደቂ ኣንስትዮ ኣብ ግዜ ፀዓቂ ሽግር ስትረስ ኣብ ዘጋጥመን ግዜ ንስምዒተን የስተውዕላ እየን ኣዝየን የስተውዕላ እየን ብግቡኡ ሓሳብ ብዛዕባኡ ይኣትወን እዩ ስቂለን ኣይሰግርዎን እየን ይዛረባሉ እውን እየን ደቂ ተባዕትዮ ግና መብዛሕትኡ ግዜ ናብ መስተን ካልእ ወልፍታት ነገርን እያ በቃ ሽፍቲንግ በቃ ንዓናሲ ክነፃወሮ ስለዘይንኽእል ክንዛረበሉ ክነስተውዕለሉ ከም ሽግርና ክንገልፆ ፍተውሑ ክንደልየሉ ዘይኮነስ ናትና ፍታሕ እንታይ እዩ ቀልጢፍና ናብ ወልፋዊ ነገራት ኢና ንድህብ ዝገርም ከዓ ከም ኣገዳሲ እውን ኣይረአይን እዩ በቃ ከምዚ ስምዒት ዝፈጥረልካ ነገር ሰቂልካ ኢኻ ኢግኖር ትገብሮ እንዳሸገረካ ከሎስ ኢግኖር ናይ ምግባር ነገር ኣሎ ካብዚ ብዝተፈላለየ ዝሕሾም ንደቂ ተባዕትዮ ሲ ሽግር ከለዎ ክንሱ ብዛዕባ ኩዕሶ ሓጠው ቀጠው ብዛዕባ ኣነ ኩዕሶ ፈትየ ፃወቴ ክለባት ብለ ግን ከምኡ ማለት ኣይኮነን በቃ ግን ሰጊርካ በቃ ናይ ዓለም ፖለቲካ ገለመለ ሞናትካ ንዓኻ ዝምልከት ናይ ውሽጥኻ ነገር ከለካ ክንሱ ኣብኡ ይቐሎም ንደቂ ተባዕትዮ ሓፈሻዊ ኣብዚ ጥዕንኦምካ ዘይምግዳስ ኢግኖር ምግባር በቃ ኣነ ኮ ናብ ሓኪም ምኻድ ኣይፈቱን ይብለካ ሓደ ሰብ ከቢድ በቃ እንድገለ ዝኸውን ናይ ጥዕና ሽግር ከለዎ ሲ ናብ ሓኪም ምኻድ ብዙሕ ኣነ ከምዚ ከም ሽግረይ ክስታይ ክብልሲ ኣይደልን እየ ይፃወሮ እየ ከኒን ሙሳድ ኣይደልን እየ ብለካ ዘድልዮ ከኒን ሽኮርያ ዲያግኖስ ኮይኑ ዲያቤትስ ኣለካ ተባሂሉ ሰብሲ እዚኣ ክትወስዳ ኣለካ ክልተ ግዜ ብመዓልቲ ተባሂሉ ሲ ከምዚ ብሓይሊ ገለ ዝስዕሮ ነቲ ሕማም ከምኡ ዓይነት ነገር ኣለና ኣነ ንዓይ እንዳወሰብኩ እየ ዝዛረብ ዘለኹ ከምዚ ምክሳስ ገለ ከይመስለኩም ኣሕዋተይ ስለዚ
እዚ ነገር ኣለና ክንዕርዮ ኢና ኻ ንዘራረበሉ ዘለ ኣካሎም ዝሕብሮም ምልክታቱን ሸለል ናይ ምባል ባሕሪ ኣለዎም ከምታ አንተ ዝበልኩ ብስነ ልቦና መብዛሕትኡ ሕብረተሰብ ንዓናውን ወሲኹ ማለት እዩ ናትና ናይ ኤርትራ ካልቸራል ኮንቴክስት ማለት እዩ ስምዒቶም ወይ ድኻሞም ዋህዮም ወይ ዝስምዖም ፍርሒ ዝገልጹ ደቂ ተባዕትዮ ከም ምንታይ እዮም ዝቁፀሩ ከም ድኹማት ወይ ዘይሰብዓይነት ስለዚ ሕሰብ ምስ ሓያል ጾታ ማለት ወዲ ተባዕታይ ከም ዘይከይድ ተገይሩ ስለዚ ቁፀር ኢግኖር ኢኻ ትገብሮ ሜተድ ከምዚ ኢለ ዝዛረብ እዚ ዓይነቱ ማለት እዩ እዚ ኸኣ ዘለዎ ሰዓብን ብዙሕ ግዜ እንታይ እዩ ናብ ንፀቕጢ ዘመቻችው ነገራት ኣለዋ ማለት ሲ ሓፈሻዊ ካብተን ዝገለጽክዎን ሲ ንላዕልኻ ኣካላዊ ሕማም ከቢድ ሕማም ኣለካ እንተ ተባሂልካ ትስንብድ ኢኻ ብዙሕ ግዜ ኸማን ናብ ፀቕጢ ሰግር ብዙሕ ግዜ የጋጥም እዚ ሰባት ሲ ተኣካላዊ ሕማሞም ከይተረኽበ ብፀቕጢ ዝርከቡሉ ፀቕጢ ሒዝዎም መፅኡ እሞ ክምርመር ከሎ ክንድገለ ዝኣክል ኣካላዊ ሕማም ዘለዎም ሰባት ርክባዊ ፀገማት ኣብ ሓዳር ኣብ ስድራ ወዘተ ዘጋጥም ርክብ ምፍልላይ ድዩ ዘይምስምማዕ ድዩ ኣዝዩ ኩናት ዘለዎ ገዛሲ ግድነት እዩ ነቲ ሓደ ጾር ክኸብዶ ክእል እዩ ሓደ ዝበለፀ ከስተናግዶ ክእል እዩ በዳላይ ተበዳላይ ኣሎ ዝበዝሖ ዝጎደሎ ኣሎ ብመጠን እቲ ዓይነትን ክስታይል ኣብኡ ብዙሕ ግዜ የጋጥም እዩ ሰብኡት ብዙሕ ግዜ ኣብ ሓዳር ምፍልላይ ክመፅእ ከሎ ምዳና ናታቶም ተራ እንተዝየልዩ ኣዝዮም እዮም ዝጉድኡ ዝርድኡ እዩ ስለዚ ብዛዕባ ሰብኡት ስለንዛረብ ዘለና እምበር ብዙሕ ግዜ ደቂ ኣንስትዮ ኣሕዋትና እውን ስለ ዘጋጥመን ከምኡ እዩ ማለት እዩ ኣብዚ ግን ብዙሕ ግዜ ከም ምክንያት ይመፅእ ማለት ፅምዋ ንበይኖም ዝነብሩ ሰብኡት ብጣዕሚ እዮም ዝጥቁ ብብዙሕ ነገር እቲ ንበይንኻ ምዃን ጥራሕ ዘይኮነስ ብዙሕ ኣብቲ ምዳና ኣብዚ ንነብረሉ ዘለና ወርልድ ኩሉ ነገር ኮይንካ ሞኻ ካልቸራሊ ዘይተዋሃበካ ኣዴኻ ዝቐረበትልካ ወይ ሓፍትኻ ዝቐረበትልካ እንዳበላዕኻ መፅኢኻ ከምኡ ተነጊሩካ ክሽነ ወዲ ኣይዓቱን እዩ ተባሂልካ ኣነ ኣትየ መፅእ ምንም ሽግር የብሉ እቲ ዝዓበ ኩሉ ኮንቴክስት ኣወዳት ስለ ዝነበርና ዘጋጠመኩም ኣይፍለጥን ኢልና ብጣዕሚ ከሽና ኢና መፂና ኩሎም ኣሕዋተይ ማለት እቶም ኣብ ደገ ዘሎ ከመጋጣም ግን መብዛሕትኡ ግዜ ከምኡ ኣይኮነን ሕጂ መፅኢኻ በቃ ምድሪ ትግምጠለካ በቃ ነዛ እንቋቑሖ ኸማን ሕጂስ ብኸምኡ ብዙሕ ግዜ ስቕ ኢሎም ደገ ምብላዕ ይጅምሩ ገንዘቦም ብትክክል ክሕዙ ይክእሉን እዮም ምስ ኩሉ በቃ ቁጠባውን ካልእ ምስ ኩሉ ሳዕቤናቱ ወይ ከዓ ሰብ ዝተገለለ ኮይኑ እንተተሰሚዑ ብዙሕ ግዜ በጠማምታ ድዩ ብደጊያዊ ምርኢት ድዩ ብባህሪኻ ድዩ ብፖለቲካዊ ኣረኣያ ድዩ ኣብ ገለ ብዘለካ መርገፅ ድዩ ብዝተፈላለየ ነገር ተገሊለ ኣለኹ በቃ ሰባት ንዓይ ኣይፈትውንን እዮም ኣይቀርቡንን እዮም ገለ ክትብል ትኽእል ኢኻ ብምክንያት ወይ ብዘ ምክንያት ከምኡ ስምዒት እንተልዩካ ግን የቀራረበካ እዩ ሳዕቤናዊ ወይ ከዓ ገደስቲ ለውጥታት ኣብ ሂወት ሰብ ከምዚ ዝበልክዎ ማለት እዩ ምፍልላይ ብሞት ወዘተ ማለት እዩ ኣብ ደቂ ተባዕትዮ ናይ ፀቕጢ ወይ ፍርሒ ሕማም ከመቻችው ዝኽእሉ ኣብ ዝብል ዝቐፅል ዘለኹ ጥንስን ምውላድን ቆልዓ ከዓ ንደቂ ተባዕትዮ ብዙሕ ግዜ ኣይ ከምኡ ኣብ ግምት ኣይኣቱን እምበር ኣሕዋትና ጥራሕ 9 ወርሒ ዝስከማ እሳተን ጥራሕ ዝፅዕርኦ ገለ ይኹን እምበር ኣብቲ ወዲ ተባዕታይ ስነ ኣእምሮ ኩነታት እውን ኣዝዩ ብዙሕ ግዜ ለውጥ ኣለዎ ገለ ሰባት ከማን ዳርጋ ሆርሞናዊ ለውጥ ኣለዎ ኢሎም ዝኸዱን ዝመራመሩን ሰባት ኣለዉ ዝተረጋገፀ ነገር ግን ኣይኮነን ግን ምስኡ ዝመፅእ ምዳና እቲ ሰብ ቅድሚ ሕጂ ብፀቕጢ ዝሓለፈ እንተፀኒሑ ወይ ፍርሒ ዘለዎ እንተኮይኑ ኣብቲ ናይ መጀመርታ ኣቦነት ምምፃእ እምበር ዶ ነዚ በቃ እንታይ እዩ ዝመፅኣና ዘሎ ክፃወሮ ደ ክኽእሎ ደ ክነብሎ እዚ ነገር ስሲ ክኢልና ንሓልፎ ነገር ድዩ ዝብል ፍርሒ የጋጥሞም እዩ ብዙሕ ግዜ ኣብቲ ምውላድ ከዓ ዘጋጠመ ፀገም ነይሩ ክውለድ ከሎ ቆልዓ ፃዕሪ ድዩ በዚሑ ቆልዓ ድዩ ገለ ፀገማት ኣጋጢምዎ ናይ ኦክሲጅን ምስዓን ድዩ ስግዓት ናይ ጥዕንኡ ድዩ ጋጢሙ
بزعبات قلعون زلو نجارات كله سي أب ጸቕጣው ስሜት ከሕድር ኸሊ ደቂ ኣንስትዮ ኣሕዋትና ርድኡ ኣብ ደቂ ተባዕትዮ እውን ስለ ዘሎ ኢና ንዘረብ ዘለና ናይ መስተን ካልእ ናይ ሙሳድ ወልፍ እንተልዩ እዚ እውን የመቻችው እዩ ብመሰረቱ ልምዲ እንተልይዎ እቲ ሰብ ወይ ከዓ ወልፍ እንተልይዎ ክጥቃዕ ኣገዳስታይ ማለት እዩ ኣብ ዓበይቲ ሕማማት ከምታ አንተ ዝበልክዎ ቃንዛ ሓዘን ብሞት ጽምዋ ለውጥ ናይ መነባብሮ ከም ገዛኻ ምግዳፍ ኣብ ዕቤት ሕጂ ምናና ሕብረተሰብና ክስታይ ይብላሉ ብዕድመ ንደፋ ኣለና ብስደት ዘለና ብዙሓት ሰባት ብዕድመ ደፊኦም ሲ ካልእ ግዜ ክስታይ ነብሎ እዚ ናይ ደመንስያ ሽግር ናይ ሕማም ረሲዓ ንብዙሓት ኤርትራውያን ኣቦታትና ናያታትና ይጋጥማሉ ምክንያቱ ዕድመ ብዝደፍአ ቁፅሪ እቲ ተኽእሎታት እንዳበዝሕ ስለ ዝኸይድ ዘሎ ማለት እዩ ኣብ ገዝኦም ክዕለይሉ ዘይክእልሉ ኩነታት የጋጥማሉ ካብ ገዝኦም ወፂኦም እንዳመዕለይ ኣብዚ ሕጂ ዘለኻዮ ካልቸራል ኮንቴክስት ኣብኡ ክመፅኡ ከለው ትምቅያራት ኣዝዩ ጎዳኢን ናብ ፀቕጢ ዝመርሕ ነገራት ኣለዎ ኣብ ስራሕ እንታይ ከጋጥም ይኽእል እዩ እዚ ንፈልጦ ኢና ቀልጢፈ ክስታይ ከብሎ ይኽእል እዩ ፃዓቂ ናይ ስራሕ ብዝሕ ማለት እዩ ቦታኻ ዘይምርካብ ወይ ናይ ዘይ ኣድላይነት ስምዒት በቃ ኣብቲ ስራሕካ ሲ ንስኻ ተፍርዮን ትገብሮ ነገርሲ ከም ኣድላይ ዘይኮነ ዝቆፀር ዘይነዓድ ከምዚ ንነብስኻ ሲ ወሳኒ ነገር ጌርካ ይትቆፅራን ኢኻ ኣነሲ ሓንቲ ብሎን እየ ዘምርት እሞ እቶም ዲናሞ ዘምርቱ ሲ ሳቶም እዮም እምበር ኣድለይት እምበር ኣነ ዳ እንታይ ብጀካ ናትካ ብሎን ግን ዝኸውን ነገር የለን ኣብቲ ገዛ ግን ከምኡ ስምዒት ይፈጥረልካ ማለት ዘይርጉ ውዕለታዊ ኩነታት ከምዚ ሊሚትድ ውዕል ዘለካ ድሕሪ ዓመት ክትባረር ዲኻ ወይ ከዓ እቲ ናይ ልምምድ ግዜ ወይ ከዓ ናይ ምርኣይ ግዜ ስጋዕ ዝውዳእ ክቕበሉኒ ድዮም ክሰጉኒ ድዮም ኣብ ዝብል ኩነታት ፍሉይ ፀቕጢ ዝገብረሎም ሰባት ኣለዉ ቀፃሊ ልዕሊ በቲ ውዕል ዝምልከተካ ሰዓታት ምስራሕ ኦቨርታይም ንብሎ ማለት እዩ ዘይምቸውን ወይ ኩነታት ዘካብድ ነቲ ሰብ ዝጠመተ ተራ ካብ ካልኦት እዚ ሞቢንግ ንብሎ ማለት እዩ ንዓኻ ዝጠመተ ምጥቃዕ ዘይንጹር ባህሊ ዝርርብን ምርድዳእን ኮሚኒኬሽን በቃ ሰኻሲ ስራሕካ እዚኣ ክንዚ ሰዓት ክትሰርሕ ኣለካ እዚኣ ናትካ ሓላፊነት ኣብ ዘይተባሃልካሉ ኩነታት ሞ ካልቸራል ባሪየር ኣብ ዘለዎ ኩነታት ብጣዕሚ ኢኻ ትጭነቕ እዚ ከዓ ናብ ክሰግር ይኽእል እዩ እንድሕር ፍታሕ ዘይረኽብ ካብ ስራሕ ምውፃእ እዚ ርድኡ እዩ ወይ ስራሕ ምስኣን ምስ ኩሉ ሳዕቤናቱ ቁጠባዊ ንብዙሓት ሰባት ዘጋጥም ነገራት እዩ እዚ ኩሉ አንተ ዝበልክዎ ናይ ኣብ ሰብኡት ዝረኣናዮ ለውጢ ወይ እቲ ኣስተናግድኦም ንስምዒታት ዝተፈለየ ዝበልክዎ እንታይ ሳዕቤን ኣለዉ ሰብኡት ስምዒቶም ዘይገልፁ እንተኮይኖም መፂኦም ከዓ ቃንዛን ካልእን እምበር ፈፂሞም ሓቲትካዮም ከማን ዝኽሕድዎ እንተኮይኖም ከመይ ኢኻ እሞ ዝኸውን ኣዝዩ ሽግር እዩ ማለት እዩ ዘይምዝራብ ብዝከኣለካ ምልክታት ምሕባእ ይኸውን ማለት እዩ ዝወሓደ ናብ ሓኪም ኸዱ ብመሰረቱ እንተኸይዶም መብዛሕትኡ ግዜ ኣካላዊ ፀገም እንተኸይዶም ከዓ ኣብዚ መብዛሕትኡ ግዜ ፀገማዊ ኣካላዊ ፀገም እዮም ዝገልፁ ሓካይሙን ከዓ አንፎርቹኔትሊ ንዑ ነገር የስተናግዱ ኣብ ሓኪም ከይድካ ኣነ ከም ኒውሮሎጂስት ሰብ ክመፅአኒ ከሎሲ እግረይ ደንዚዙ እንተይሉኒ ስምዒትካ ከመይ እዩ ኣይብሎን እየ ከም ንቡር ማለት እዩ ከም ኣጋጣማኒ ናይ ስነ ኣእምሮውን ሓኪም ስለ ዝኾንኩ ምክንያት ክስእነሉ ከለውን ናብኡ ዝሰግር እቲ ናይ ስነ ነርቭ ጥራሕ ሓኪም ዝኾነ ወይ ናይ ዓፅሚ ሓኪም ዝኾነ ሰብ ግን መፂኡ ነታ ትምልከቶ ሪኡ ነታ ትምልከቶ መርመራ ገይሩ የብልካን እዩ ስኻ የብልካን ዋላ ሓንቲ ቅሰን በቃ ኢሉ እዩ ዘስተናግዶ እሱኻ ንግዚኡ ዓሪፉ ኸይድ ግን ኣይ ገድፎን እዩ ምክንያቱ ምልክት ናይ ኣካላዊ ምክንያት ኣይኮነን እያ ምልክት ናይቲ ኣብ ውሽጡ ዘሎ ፀቕጢ እዩ ኣይርድኦን ንዑ ኣብ ምንታይ ይኣትሎ እዚ ሰብዚ ሽግር ኣለኒ ሽግረይ ግን ዝርዳእኒ ሰብሲ ኢነይት ብዙሕ ግዜ ከዓ ናይ ቋንቋ ባሪየር ንወስኸሉ ኣብቶም ዘይዛረቡ ወይ ከዓ ውሕድ ዝዛረቡ ናይቲ ዝነብሩሉ ዓዲ ቋንቋ እሞ ንሕሰቦ ኣብኡ ሲ መልሽካ በቃ ከምዚ ከም ስርዓት ሽግረይ ኣይተረድኡለይን ክግደሱለይ እውን ኣይደለዩን ወይ ከዓ እቲ ናተይ ሽግር ክፍለጠሉ ዝኽእል
እኩል መርመራስ አይገብሩልኝ አለው ይበቁልኝ አለው ወይ ካ ንዕቆም ወለው ናተይ ጉዳይ በስ ምሳል አለው ወረ በቃ አና ከምዝ ጸልም ስለዝኾንኩ ዘይተገደሱልኝ ኢሎም ክልተ ሰለስተ አርባዕተ ከምዚ ናይ ሓካይም ሾፒንግ ይኸዱ እዮም ኣብ ኩሉ ቦታ ግን ከምኡ ክጋጥሞም ከሎ ከምዚ አይ ሕጅስ ናብ ልበይ ክምለስ ኩል ሰለስተ አርባዕተ ሰባት ካብ ዝመስከሩልኝ እዚ ሰከንድ ኦፒኒየን ንብሎ ማለት ሓደ ግዜ ሲ ኦፐሬሽን ግበር ተባሂልካሲ ከይድካስ ሰቂለ አይነ ጨፊነ ካብ ዝኣትዋሲ ናይ ካልእ ሰብ ከዓ ሓሳብ ክሰምዕ ኢልካ እዚ ንቡር ነገር እዩ ክትገብሮስ ሰናይ ኣብዚ ግን ሰለስተ አርባዕተ ሰባት ነጊሮሞም ሲ ኣይቀስኑን ይገዶም ከም እጂ እዚ ነገር እዚ ዘምጾ ሳዕቤናት ኣሎ ማለት እቲ ዘሎ ኣብ ግብሪ ዝውዕል ሕቶታት ከዓ ሰብሲ ጸቅጥ ክገብረሉ ከሎ ወይ ከዓ ሰስፔክትድ እንተ ኮይኑ ዲፕሬሽን ክህሉ ወይ ጸቅጥ ኣለዎ ኢልካ እንተ ሓሲብካሲ ንጹር ዝኾነ ሕቶታት ኣለዋ ከምታ አንተ ዝበልኩ ስምዒትካ ከመይ እዩ ተሓዝን ዲኻ ቀደም ዘሐጉሰካ ዝነበረ ነገር ሕጂ እውን የሐጉሰካ ድዩ ወይ ከዓ ምስ ኣዕሩኽትካ ተራኺብካ ክትዕልል ከለኻ ሕውስ ዝነበርካ ሰብ ሕጂ ከመይ እዩ ገለ ኢልካስ ኣብኡታት ኢኻ ትረኽቦ ነቲ ክስተያት ከመይ ኢኻ በቃ እንታይ ለውጢ ከም ዘሎስ ትረኽቦ ኢኻ ሰቡን ነብሱ ረኽባ እዩ እዚ ነገራት ዝጠምተ ግን ኣዝዩ ኣብ ስምዒትን ኩነታትን ስለ ዝኾነ ከምቲ በተን ዝበልክዎን ምክንያታት ነቶም ሰብኡት ወይ ደቂ ተባዕትዮሲ ኣይረኽቦምን ኣሎ ማለት ይስሕቶም ኣሎ የብልናን እዮም ዝብሉ ኣቡ ኣይገልጽዎን እዮም ዘለዉ ስለዚ እቲ ውፅኢቱን ጌጋዊ እዩ ዝኸውን ማለት እዩ እቲ ሶኮልድ ቴስት ባትሪ ንብሎ መመርመሪ መዐቀን ሕቶታት ዋላት ሰብ በዓሉን ቢቦ ክምልሶ ዘለዎ ሕቶታት አቡ ደስ እንዳበሎ መሊስዎ ዝርከበሉ ነገራት ይሳሓት ኣሎ ተሰብ ማለት እዩ ብመጠን ንሱ ከዓ ናብቲ ዘድሊ ሕክምና ቀልጢፎም ኣያትውን እዮም መዓት ኮለል ኣለዎ ኣብ ሕክምናዊ ዓጽማዊ ገለ ካልእ ናይ ውሽጢ ሕማማት ገለ እንክሊል ኣበስቢዳለ 2-3-4 ጊዜ በዚ ምክንያት እቲ ጸቅጥ ከይተረኽበሎም የብሉ ማለት እዩ በዚ ምክንያት ከዓ ኣብ ጀርመን ኣብ ዘሎ ስታቲስቲክስ ዝገልጸልኩም እሱ ስለ ዘለኒ ማለት እዩ ኣብ ሓንቲ ዓመት 5 ሚእታዊት ናይ ደቂ ተባዕትዮ ጥራሕ ብጸቅጢ ዲያግኖዝ ይርከበሎም ማለት እዩ ኣለዎም ተባሂሎም ይርከቡ ብደቂ ኣንስትዮ ግን 10% ዕጽፊ እዚ ግን ከምቲ ኣብ መእተው ዝበልክዎ ውሕድ ስለዚ ሓሙ ዘይኮነሲ እቲ ኣተሓሕዝኦም ናይቶም ደቂ ተባዕትዮን እቲ ሲስተሙን ዘስተናግዶሲ ብጌጋ ስለ ዝኾነ ብዘይ ምስትውዓል ስለ ዝኾነ ወልፍን ነብሰ ቅትለትን ግና ኣብ ደቂ ተባዕትዮ ኣዝዩ በዝሕ ወልፊ ለኩም ኣለኹ አንቶ እቲ ሽፍቲንግ ስታይል በቃ ናቡ እዮም ዝሰግሩ ካልእ ፍታሕ ስለ ዘይረኽብሉ ቀልጢፎም ኣብ እቲ ነብሰ ቅትለትካ ብመጠን ንሱኻ ዝገደደ ምክንያቱ ሽግሩ ዘይተፈልጠ ሽግሩ ሽም ዘይተባሃዎ ፍታሕ ዘይረኸበ ሰብ ንበይኑ እንዳኾነ ከመጻየታ ሓሳብ እንዳወዳእኹ ኣብዚ ክስታይ ማለት እዩ ኣብ ጀርመን ብዓመት 9000 ዝኾኑ ሰባት ነብሰ ቅትለት ፍጽሙ ፈተነ ይኮነን ቅትለት በቃ ኣብ ግብሪ ዝወዓለ ማለት ካብዚኣቶም 3-4 ሰባት ደቂ ተባዕትዮ እዮም ብጣዕሚ ዘሰንብድ እዩ ካብ 175 ሰባት ደቂ ተባዕትዮ እዮም ካብቶም 100 ነብሶም ዝቀትሉ ሰባት ኣዝዩ ብዙሕ ዘሰንብድ ከመይ ጌርካ ኢኻ ጸቅጢ የብሎምን ወይ ከዓ ውሕድ ይሓሙ ክትብሉ ከማን ኣሸጋሪ ነገር እዩ ማለት እዩ ስለዚ ነዚ ኣርእስቲ ምምራጽኩምን እዋናዊኡ ንኽብል ንኸስምረሉ ይፈቱ ማለት እዩ ዝበዝሑ ካብዞም ነብሶም ዝቀተሉ ሰባት ከዓ ብስነ ኣእምሮዊ ሕማም ምክንያት እዮም ካብኣቶም ከዓ ዝበዝሑ ከዓ ብጸቅጢ እዮም ዝጥቅዑ that's why ሎሚ ኣብታ ጸቅጢ ፎከስ ገይረ ክስታይ ገይረ ኣብ ኤርትራዊ ኮንቴክስት ኣብ ሕብረተሰብና እውን እቲ ጸቅጥን ሳይኮፍሬኒያ ከዓ ሳይኮሲስ ንብላ ማለት እዩ እሳያ ከም ካልአይቲ ሳልሰይቲ ከዓ ወልፊ ብናተይ ዘለኒ ኣክሰስ ማለት እዩ ኣብ ማዕልታዊ ኣብ ግብራዊ ኣብ ዝሪኦ ነገራት ቀዳማይ ጸቅጢ ካልአይቲ ሳይኮፍሬኒያ ሳልሰይቲ ከዓ ወልፊ ኣብ ናትና ሕብረተሰብ ኣብ ናትና መንእስያት ሰብኡት ማለት እዩ ነብሰ ቅትለት ክንብል ከለና ብሰለስተ ነገራት
كن بلون أبا فوكس كيرا قرو كزاربي مو اندازازمنا هنا بحطهم ملسين كنا عطينا حساب نفس قتلت بحلال السن تايو تسب إذا حساب يملالسو ማለት ኣብቲ ዘለዎ ኩነታት አይ ኣነስ እንታይ ምንባሩ እዩ ካብ ምንባርሲ ዘይ ምንባር እኮ ዕረፍቲ እዩ ካብዚ ሕጂ ዝሓልፎ ዘለኹ ኩነታት ዘይ ምንባር ሓይሽ እንዳበለ ይመጾ ይሕሾ ይመጾ ይኸይድ ኮንክሪት ኣይኮነን ገና ምንም ክስታይ ኣይኮነን ግን ክሓስቦ ከሎ ዋ በቃ ዓሪፍካ ማለት እኮ ሓንሳ በቃ ብድሕሪዮሲ ካብዚ ኩሉ ሕጂ ተሓልፎ ዘለኻ ነገርሲ ዕርፍ ኢኻ ትብል ይብል ማለት ተኻለ ፈተነ ነፍሰ ቅትለት ማለት እዩ ኣብዚ ከዓ ክልተ ነገር ኣሎ ሰባት ረኣዩኒ በጃሃትኩም ኣስተውዕሉለይ ሽግር ኣለኒ እዚ ኣፐላቲቭ ንብሎ ማለት እዩ ንኽብሉ ኢሎም ዝወስድዎ ስጉምቲ ኣሎ ከምዚ በቃ ዝሰማዕኒ ስኢነ ገለ ኣተኮሮን ተገበሩለይ ኢሉ ንኸባቢኡ ኣብ ገሊኡ ግዜ ከማን ኮነ ኢሎምን ከም ዝርከቡ ገይሮም ወይ ከዓ ሰብ ከም ዝረኽቦም ገይሮም ወይ ከዓ ቀዲሞም ደው ኢሎም ወይ ዝገብርዎን ዝወስድዎን ነገር ከዓ ዲሳይሲቭ ዘይኮነ ስጉምቲ ዓይነት ኣሎ ትኻልእ ከዓ ወሲኖም ከለኹ ንሱ ከዓ ዝፈሸለ ማለት እዩ ወሲኖም ፋይናል ወሲኖሞ ይፈሽል ገመድ ተበቲኹ ድዩ ተመድሓኒት ዝወሰድዎ ስለዘይኣኸለ ድዩ ካብ ላዕሊ ወዲቖም ስብራትን ገለን ኣጋጢምዎም እምበር ሂወቶም ስለዘይሓለፈ ድዩ እዚ ዝተፈላለየ ነገር ኣለዎ ማለት እዩ ሳልሳይ ከዓ ዝተፈፀመ ነብሰ ቅትለት ማለት እዩ በቃ እቲ ግብርሲ እቲ ሓሳብሲ ኣብ ግብሪ ውዒሉ ሰብ ነብሱ ዘሕለፎ ማለት እወ ኣብዚኣ እንታይ ክብል ደሊ ኣብታ ሓሳብ ነብሰ ቅትለት ትብል ወይ ከዓ ሰብ ፈተነ ነብሰ ቅትለት ቅድሚ ምግባሩ ሓደ ጀርመናዊ ፕሎቢንገር ዝበሃል ነዚ ፋሲ ብሰለስተ ነገር መቂልዎ ማለት እቲ ሓደ ነገር ሰቂሉ ሓሳብ እንዳመፅኣካ ዝኸደሉ ማለት ይመፅኣካ ይኸይድ ናይ ሓሳብ ግዜ ማለት እዩ እቲ ካልኣይ ሶኮልድ ኣምቢቫለንስ ፌዝ ማለት እዩ እዚ ክስታይ ትኾነሉ ናብትን ትብለሉ ክገብሮ ዶ ኣይክገብሮን ክውስን ዶ ኣይፋለን ፍርሒ ክኸውን ይኽእል እዩ ብኸመይ ከዓ ይሓይሽ ከምዚ እንተገይረ ከምዚ እዩ ዋ ሰንኪልካ እኮ ብሂወትካ ምንባር ከሎ ብድሕሪኡ ከማን ዓቕሚ ከማን ትስእን ምስ ሙሉእ ሓይልካ ከለካ ፅቡቅ ጌርካ ምግባር ይምበር ነደይ ከምዚ እዚ ነገር እዚ ከትርፈላ ንበዓልቲ ቤተይ ንደቀይ ከምዚ ነገር ከትርፈሎ ኖ ኣይገብሮን ኣይውዕሎን ካልእ ግዜ ከዓ ብርትዕ ከብለካ ከለካ ዓሪፈ በቃ እሳቶም ከማን ይዓርፉ ሰከም እንዲያ ኮይና ኣነ ብጀካ ሰከምሲ እንታይ እሞ ኣነ ተጨኒቐ የጨንቆም ኣለዉ እሳቶምን ማዓረፉ ትብለሉ ግዜ ከዓ ዝተፈላለየ ዓይነት ዝመፅኣካን ዝኸደካን ኩነታት ኣሎ ሕጂ ንምንታይ እየ ዝገልፆ ዘለኹ ኣብዚ ከምዚ ግዜ እቶም ሰባት ነብሶም የግልሉ እዮም ካብቲ ዘለዎ ስነ ማሕበራዊ ክስተያት ኣብ ናታቶም ወርልድ ይኣትዉ ዳርጋ ኢርያል ዝኾነ ወርልድ በቃ እሱን ጥራሕ እዩ ሓሳቦም ዝመልኦ ካብቲ ንቡር ከባቢኦም ካብኦም ዝደልዮም ኣቦ እንተኮይኑ ደቁ ሰበይቱ ካብኡ ዝደልይዎ ነገር ካብ ሓላፊነትን ኣተሓሳስባን ወፂኡ እሱን ጥራሕ ሓሳብ ኣብዚ ከምዚ ኩነታት ክንፈልጦም ክንክእል ኣለና ክነስተውዕል ክንክእል ኣለና እንታይ እዩ ተቐይሩ እንታይ እዩ ሪሑ ናበይ ዝኸይድ ዘሎ ንምንታይ እዩ ንበይኑ ዘዘውትር ዘሎ ኣዕሩኽቱ በዓል ክስቶ ኣይረኽቦም ኣይድውል ኣሎ ዛዕቦም ኣይዛረብ እምበር ዶ ስርሑ ኸይድ ኣሎ ገሌልናሲ ሕቶ ክገብርልና ኣሎ በቃ ሰባት ካብቲ ንቡር ታይም ቴብሎም ካብቲ ንቡር ስነ ማሕበራዊ ኣካይዶኦም ክወፅኡ ከለዉ እሞ ስቕ ምባል ከዘውትሩ ከለዉ በቃ ስኢልካ ቁርፅ ዝበለ ዘረባ ክገብሩ ከለዉ ክነስተውዕል ኣለና ምእንታን ኣብኡ ክንረኽቦም
ምእንታን ኣብኡ ከየምልጡና እታ ሳልሰይቲ ናይ ውሳኔ ክስተያ ፌዝያ እታ መጀመርታ እንታይ ኢለ ኣለኹ ናይ ሓሳብ በቃ ከመይ እንታይ ይሽሸንኮ ገለ ትብሎ እቲ ካልኣይ በቃ ክገብሮ ኢልካ ብኸመይ ከምዚ ዶ ሓይሽ ከምዚ ንክስተወዳኣ ከምዚ እዚ ኢልካ ዝበል እቲ ኩሉ ሓሳባት ፕሮ ኤንድ ኮንትራ እንዳምፃኻ ንበይንኻ ኢኻ ሰብኣይ ተሳተፍኒ ኢኻ ብኻ ትርሕቕ ኢኻ ኣብቲ ሳልሳይ ትውስን በቃ ከምዚያ እየ ዝገብራ በዛ መዓልቲ እዚኣ እየ ዝገብራ ከረጋግፅ እየ ከዓ ማንም ሰብ ከምዘይረኽበኒ በዓልቲ ቤተይ ናብ ስራሕ ምስ ከደት ደቀይ ናብ ቤት ትምህርቲ ምስ ዘልዕሉ ወይ ከዓ ኣብ ስራሕ ከይደ ስራሕ ኩሉ ሰብ ምስ ወፀ በቃ ኩሉ ወፂኡሎ ኢሎም ዓፂኦም ምስ ከዱ ኣብ ስራሕ ወይ ገለ ከምዚ ዓይነት ወይ መድሓኒት ኣኪቡ ናይ ሰባት ወሲዱ ኣብቲ ገዛ ካልኦት ዝወስዱ እንተልዮም ሓደገኝነቱ ረጋጊፁ ኣንቢቡ እቲ ዘንብብ ሰብ ኣብ ኦንላይን ገለ ኣክሰስ ዘለዎ ሰብ ከምኡ ገይሩ ከዓ ተዳልዩ መዓልቲ ኣቢሉ ርግፀኛ ከዓ ከም ዝኾነ እቲ ነገር ኣረጋጊፁ የብል ሽዑ ብጣዕሚ ዝገርም እዩ ክሕወሱ ይጅምሩ እዞም ሰባት ክሕወሱና ከለዉ ኸ ብጣዕሚ ዝፎኸሶም ሰባት ወሲኖም ኣለዉ እያ በቃ ዓሪፎም በቃ በዓላቶም ወሲኖም ኣለዉ መዓልቲ ግዜ ዓይነት ወሲኖም ኣለዉ ብጣዕሚ ዝፎኸሶም ዓይነት በቃ ይድውሉ ንሰባት በቃ ዳሂካ ክፈልጥ ኢለ ቻው ክብለካ ገለመለ ተጠፋፊእና ዛ ዓይነቱ ነቶም ዝደልይዎምን ናተይ ዝብልዎምን ሰባት ማለት እዩ ድምፅኻ ክሰምዕ ደልየ ነቶም ናይ ቀረባ ሰባቶም ከ ውይ ሎምስ ሕሽዎ በቃ መስለኒ ብጣዕሚ በቃ ተፈቲሑ ኣዕሊሉኒ ፍኹስ ኢልዎ ሪአዮ ዛ ዓይነቱ ኢና ንምድቦ ወይ እሱ የምልጠና ኣሎ ስለዚ ኣብ ፀቕጢ ዝሓለፈ ሰብ ፍሉጥ እሞ ከዓ ፍሉጥ ፀቕጢ ዝሓለፈ ወይ ከዓ ዝተፈላለየ ስነ ኣእምሮኦ ምዝንባል ዘለዎ ሰብ ከምቲ ዝበልክዎ ፀቕጢ መብዛሕትኡ ግዜ ብወልፊ ዝጥቃዕ ሰብ ከምኡውን ክወፅእ ኢሉ ካብቲ ወልፊ ምዳና ዘሸገሮ ምስ ኩሉ ሰዓቤናቱ ማለት እዩ ናብርኡ ሓዳሩ ዝተመዘናበሎ ቁጠባዊ ምዝንባል ዘጋጥሞ ኣብ ስነ ማሕበራዊ ቦትኡ ዝሰዓነ ዝወረደ ሰብ በቃ ናተይ ነገር ኣኺልዎ ዝበለ እዚ ናይ መስተን ድራግን ወይ ካልእ ነገራትን ሲ ወይ እዚ ናይ ማሽን ናይ ጠላዕ ነገር ሲ ካብ ኩሉ ነገር ኣውፅኡ ኣውሪዱን በቃ ሓዳረይ ንብረተይ ኩሉ ነገር በቃ ነንታይ ጥቕሚ የብለይን ዝበለ ሰቡን ብጣዕሚ ይጥቃዕ እዩ ተሳልሳይ ዝበልክዎ እዚ ሳይኮፍሬንያ ዝበልክዎ ሳይኮሲስ ዝበልክዎም ሰባት ከዓ ብእክስታይ ማለት እዩ ብሓደ ሓደ ግዜ ኣብቲ ፅዑቕ ዝኾነ ናይ ሳይኮቲክ ሲምቶም ዋላ ነብስኻ ስኻ ዘይትጠቅም ሰብ ሰኢልካ ወሲድካ ነብስኻ ጥፋዕ እያ እምበር እንታይ ዘይትረብሕ እንዳበለ ድምፂ ዝሰምዑ ሰባት ክፃወርዎ ስለ ዘይክእሉ ገሊኦም ከዓ ቁሩብ ምስቲ በዓል ዘለዎም እሞ ከመይ ከም ዝሓመሙ ምስ ተረድኦም ናተይ ነገር እኮ በቃ ንሓንሳሓና ሓዋሩሲ ኣእምሮይ ተዘናቢሉሎ ማለት እዩ ኖርማል ኮይንካ ምንባር ብዘይ መድሃኒት ምንባር የለን ማለት እዩ በቃ ፈፂመ እቲ ዝሓስቦ ዝሓልሞ ዝነበርኩ ሂወት ክነብር ኣይክእልን እየ ማለት እዩ ከም ስነ ኣእምሮዊ ሕማም ዘለዎ ሰብ እየ ማለት እዩ ቦታይ ኢሎም ከዓ ኣስተውዒሎም ከዓ ነዚስ ዘይምንባሩ ይሓይሹን ዝብሉ ሰባት ኣለ መብዛሕትኡ ግዜ ግን ኣብቲ ሲምቶማት ኣብቲ ምልክታት ኣብቲ ዘጥቅዖም ነገራት ኮይኖም እዮም ብሳይኮፍሬንያ ዝጥቅዑ ሰባት ክስታይ ዘብሉ ራበይቲ ከም መወሰኽታ ጌራ ክውድአ ኣብዞም ፖስት ትራውማቲክ ስትረስ ዲስኦርደር ዝሓልፉ ሰባት ከዓ እቲ ዝመፅኦም ፍላሽ ባክስ እቲ ዝሓለፍዎ በሰላ ዝገበረሎም ነገር እሞ ከም ሎሚ ኮይኑ ዘሸግሮም ድቃስ ዝኸልኦም ነገር እንዳመፀ በቃ ሰላም ዝኸልኦም ነገር ዘይምፅዋር እውን በቃ ንነብስኻ ምፍንፋን ኣብ ገሊኡ ኩነታት ምፅላእ እውን ክስታይ ክገብር ይኽእል እዩ ማለት እዩ ናብ ነብሰ ቅትለት ከምፅኦም ይኽእል እዩ እዚ ይብል እሞ ታደሰ ሓወይ ከየብዝሕ እንተበዚሑ እውን ዝተሓዝ ነገር ስለ ዝጎድል ከም ዲስከሽን ድዩ ከም ሕቶ ድዩ ነቲ ገዛ እንተኸፈትክዎ ወይ እስኻ ናባኻ እንተመለስክዎ ሓይሽ ጀቐኒልና ሓውና ዝረኣብሮ ብጣዕሚ ፅቡቅ ተመሊስና እውን ክንመሃረሉ ደዲብና እውን ክንሪኦ ብጣዕሚ ፅቡቅ ኣገላልፃ ብክርዳእና ዝኽእል ቋንቋ ብፍላይ ከዓ ምስቲ ናትካ ተመክሮ እቲ ባህሊ ልምዲ ናይ ሃገርና ኣፀብጥቃ ስለ ትፈልጦ ሓደ
ካልኣይ ውና ወፃይ ነዊሕ ዓመታት ስለ ፀናሕካ ኩነታት ናይቲ ካባና ዝተፈለየ ባህሊ ልምዱን ኣፀቢቃ ስለ ትፈልጦ ስለዚ ብኡ ኣብኡ ምርኩዝ ጌርካ ኢኻ ሰፊሕ መግለፂ ይብካልና ማለት እዩ እዚ ኩሉ ዝገለፅካልና ኣብቲ ዘዘለናዮ ቦታ ከይድና ክሓስብ ፀኒሕ እዚ ኩሉ ብቐሊሉ ከተረዳእና ፀኒሕካ ግን ኣብቲ ዘዘለናሉ ሃገር እቶም ዘለው ናይ ስነ ኣእምሮ ሓካይም ይኹን ናይ ስነ ልቦና ኩሎም ኣብ ጀርመን ተኸይድካ ጀርመናውያን ቋንቋና ዘይዛረቡ ባህልና ዘይፈልጡ ኣብ ዓዲ እንግሊዝ ተኸይድካ እውን ከምኡ እንግሊዛውያን ኣብ ኣሜሪካን ተኸይድካ ኣሜሪካን ኮታስ ካብቲ ናትና ባህሊ ልምዲ ዝተፈልዩ እዮም ኩሎም ሓካይም ናትና ማለት እቶም ንኸዶም ስለዚ ማዕረ ክንደይ ክንፈልጥ ከም ዘለና እዩ እዚ ናትካ ብፍላይ ብቋንቋናን ቀሊል ጌርካ ከተረዳእና ከለካ እንታይ ዘርእየካ ካብ ሓሚምካ ሕክምና ተኻናኺንካ ጥዕና ዝብል ምስላ ናይ ቦታትና ኢና ይዘዋፀና ማለት እዩ ምክንያቱ ዋላ እንተሓመምና እቲ ሕማምና ክንገልፁን ብሰንኪ ቋንቋ ይኹን ከምዚ ኩለ ፀናሕካ ከመይ ጌርና ኢና ሞ ክንገልፆ ከምቲ ዝበልካዮ ገለፅቲ እውን ኣይኮና ደቂ ተባዕትዮ ሕቆይ እንተኢሉ ወይ ከምቲ ሓንቲ ዝገለፅካያ ንስኻ ናይ ስነ ነርቭን ናይ ስነ ኣእምሮን ክኢላ ስለ ዝኾንካ ሓደ እግረይ ሓሚመ ሕቆይ እንተኢሉ ናይ ነርቭ ስለ ዝኾነ ፅቡቅ ኣለካ ክብሎ እዩ ወይ ምውስዋስ ክእዘሉ እዩ ማለት ግን ስነ ኣእምሮ ካሊእ ስለዚ ክልቲኡ ስለ ዘጠቃለልካ ኢኻ ሕጂ ኣፀቢቃ ተብርሃልና ዘለካ እሞ ኩላትና እዞም ንከታተል ዘለና ነዚ ዝወሃበና ዘሎ ፍልጠት ተመሊስና ከም መፅሓፍ ክንመሃረሉ ደጋጊምና ኣዝዩ ሓጋዝ እዩ ስለዚ እቲ ሕቶታተይ ከምቲ ዝገለፅክዎ ኣነ ትሽዓተ ሕቶ ብሓፂሩ የምፅኦሞ እዚ ግን ኩሉ ዳርጋ ስለ ዝገለፅካዮ ጥራይ ኣብ ምንታይ ከኣቱ ሕጂ ከምቲ ኣርእስቲ ኣብ ኤርትራን ደቂ ተባዕትዮ ኢና ንዛረብ ዘለና ስለዚ ንዘጋጥም ዘሎ ነብሲ ቅትለት ብኸመይ ክንከላኸሎ ንኽእል እቲ ምልክታት ኩሉ ገሊፅካልና ኣለካ ምኽርታቱን ብፍላይ ኣብተን ኣርባዕተ መጨረሻ ዝጠቐስካየን ሓደ ሰባት ካብቲ ንቡር ክወፁ ከለዉ ከነስተውዕል ኣለና እዚኣታ ዓባይ ነገር ኩላትና ንኩለና ጠቃሊልካ መጨረሹ ከመይ ጌርና ሰባት ከነድሕን እንድዩ ስለዚ ሰባት ካብቲ ንቡር ክወፁ ከለዉ ብቐሊል ኣዘራርባ ከምዛ ዝበልካያ ለውጢ ክገብሮ ክንሪኦም ኢና ኣብ ወልፊ ኢልካ ኣለካ ፀቕጢ ወልፊ ካልእ እውን ብዙሕ ክዝዛረቡ ንሰምዕ ኢና ብጭንቀት ዘይዛረብ የለን ዓርክናኒ ጎረቤትና ኣብዚ ኸድናዮ ዘጋጥም ዝርአ እዩ ማለት ንሰምዖ ቀፃሊ ግን ስለዘይንፈልጥ ከምታ ልክዕ ዝበልካያ ኣብ መጨረሻ ምስ ወሰነ ኣነ ሕጂ ንስያ ብጣዕሚ ምስታይ ጌራትኒ ኣብ ሳልሳይ ድሮ ወሲኑ ክሓስብ ፀኒሑ ብዙሕ ክሓስብ ክገብሮ ዶ ኣይገብሮ ክሓስብ ፀኒሑስ እንደገና ከዓ ክገብሮ ዶ ኣይገብሮን እንዳበለ ብዙሕ ክመራመር ማለት እዩ ኣደይ እንታይ ክትብሉ ደቀይ እንታይ ክብሉ እዚ ኩሉ ክገብር ፀኒሑ ኣብዚ እዋን እዚ እንተደኣ ዘየርኪብናሉ ወይ እንተዘየስተብሂልና ናብታ ውሳነ ከይድሎ ማለት እዚ ከፈት ከዓ ኣብቲ ውሳነ ምስ በፅሐ ልካ ከምዛ ዝበልካያ ብዙሓት ይድውሉ እዮም ከም ንሰምዖ እውን ኩላትና ዝዋላ ዝሰምዑ ዘለው ሰባት ነብሲ ቅትለት ምስ ፈፀሙ ቅድምኡ ደው ኢሉለይ ነይሩ እንድዩ ኣይፅቡቅ እንዲ ደኣ ነይሩ የስሕቅ እንዲ ነይሩ እንታይ ደኣ ኮይኑ ዝብል ሕቶ ኣነ ምስኡ ክረኣየኒ ፀኒሕ ግን ድሮ ወሲኑ እዩ ስለዚ ይቐርበካ ይድውል ናብ ርሑቕ ቦታ ምስኻ ናይ ቀደም የዕልለካ ሽዑ እንታይ ንብል ኣይደው ኢሉለይ እንዲ ነይሩ እንታይ ደኣ ኮይኑ ኢና ንብል ሰኣና ፍልጦም ግን ድሮ ከምቲ ዝገለፅካልና ወሲኑ እዩ ስለዚ ንከምዚ ከኣቲ ብዝያዳ ከምዚ ኢልኩም እቶም ብፍላይ استمهاركم كم ديركم كقولنا خلهم يتي أفلوت أصل زيلين أفلوت خمسة تزولو تسب عاديمو يفلت ما شعور كم تي سبعة كم محقات من كله كم نقول كوتش كله كان استوعب إذا أصل زين جبرامو بوجنا يدرجع في كل ملش كائها حتى تعتقد نبرجن انتاي كل ذلك سلم تايجن حبرة السبنة سنة أمراو تعلو الممرمر جالس كعبين كم حتى هربو كم تخلع كلا وحمام زي حاسبه إليك حاكم كله هو الحقوق له كل يخيل يقول سلم تاي ناي سنة أمراو تعلو كمرمر زي ده في حدث
انت حممون انت تتصقم سلمتا زي قبلو سلمتا زي قبلو مغنياتو اتا كاب حميم كحكمنا تخالاخيل كاتقنا تبل نسحوس عبيكا يا كالون حابا قسلو حابا فوسون تبل لكننا اذا اول مسعد دمر عبيكا مستي مجلسها هاي ثانك يو تعدس حوي بتعم تصبو غير كاغليص كايو دس እንዳበለ نسمعك نيره بتصبو خستاي غير كاغليص كايو ቃላትን ስምዒትን ዘለዎ አገላለጽ አይ ነይሩ ጽቡቅ ነይሩ ንምንታይ እዩ ዝብል ነገር አና ብዙሕ ግዜ ዝብሎ እንታይ ያለው መስለካ ወይ መስለኩም ኣሕዋት ሓንጎልናሲ ዘለና መሰረታዊ መረዳእታሲ ልበይ ክሕሞ ከሎ ልብ ኣካለይ እሞ ግድነት ክሕከም ኣለዎ ኢልና ናብ ሓኪም ንኸይድ ከማን ጎይና ንኸይድ ልብኻ እንተ ሓሚሙ እሞ ገለ ንብል ማዓንጣይ ከምኡ ስተሞኮይ ከምኡ እንዳበልናሲ ነስተናግዶ ነገርሲ እንታይ ስለ ዝኾኑ እዮም ዞም ኦርጋናት ኣገደስቲ ኦርጋናት ስለ ዝኾኑ ብዘይ ልብ ክነብር ኣይክእል ተተመዘናቢሉ ከዓ ኣዝዩ ኣሸጋሪ ነገር ብዘይ ስተሞኮ ሃውን ክትነብር ኣይትኽእልኒ ማዓንጣ ሃውን ከምኡ ዘየድለ ኣካል የለንዋ ሓንጎልና ሓደ ናይ ኣካልና ስጋዊ ክፋል እዩ ናቱ ስራሕ ዘለዎ ናይ ኣካልና ክፋል እዩ ኣገዳሲ ክፋል እዩ ስለዚ ሓንጎልና ከም ኩሉ ካልእ ናይ ኣካልና ክፋል ከምቲ ልብ ዝበልናዮ ሰሞኮ ዝበልናዮ ማዓንጣ ዝበልናዮ ይሓምም እዩ ከምዚ ጌርና መረዳእታ ክህልወና ኣሎ ከም ኩሉ ኣካልናሲ ከም ዓፅምና ከም ልብና ከም ስተሞኮና ከም ማዓንጣና ሲ ሓንጎልና ክሓምም ይኽእል እዩ ብምንታይ ክሓምም ይኽእል እዩ ብመሰረቱ እኮ ኣብ ሓንጎልና ብዙሕ ነገር የጋጥም እዩ ሕጂ ምናልባሽ ከም በዚ ጋጣም ከም ኒውሮሎጂስት የዝዛረብ ማለት እዩ ናይ ስነ ነርቭ ሓኪም ማለት ኣብ ሓንጎልናሲ ከመይ ጌርና ከም ንፈላለዩ ይገርመን እዩ ብዙሕ ግዜ ከማን ግን ይርዳእኒ እዩ ኣብ ሓንጎልና ናይ ደም ምዝውዋራት ፀገም የጋጥመና እዚ ስትሮክ ንብሎ ማለት እዩ ምስ ክንደይ ምልማሽን ክስታይን ኣብ ሓንጎልና ብዙሕ ናይ ካንሰር ዓይነታት የጋጥመና እዩ ኣብ ሓንጎልና ናይ ርእሲ ቃንዛ ወይ እዛ መርዘን ንብላ ጀሚርካ ሴንተሩ ትዝካየደሉ ኣብ ሓንጎልና እዩ ኣብ ሓንጎልና ናይ ደም ምፍሳስ ከጋጥመና ክእል እዩ ምክንያቱ ሓንጎልና ብደም ሱራት ስለ ዝምገብ ኣብኡ ናይ ምብታኽ ምትኳስ ናይ ደም ሱራት የጋጥም እዩ ኣብ ሓንጎልና እንድሕር ማኪናዊ ወይ ዝኾነ ዓይነት ሓደጋ ኣጋጢሙና ሓንጎልና ብጣዕሚ ሴንሲቲቭ ዝኾነ ኣይኮነን ዶ ኣብ ክፉት ቁስሊ ትረፍሲ ስቂልካ ከመን ዝተጋጭኻዮ እሞ ከዓ ኣዝኻ ዝተጋጭኻዮ ብርእስኻሲ ሓንጎልና ከምዚ ከም ሓደ ኣብ ፈሳሲ ዝንሳፈፍ ዓይነት ስለ ዝኾነ ኣብ ውሽጢ እቲ ዓፅማዊ ሽፋን ናይ ርእስና ካብ ሓደ ተጋጭኡ ናብቲ ሓደ ክጋጭው ከሎ ከመን ይቆስል እዩ ስለዚ ብኣካላዊ ምርኢት ከማንስ ሓንጎልና ከም ቁስሊ የጋጥሞ ብቫይረስ ብባክቴርያ ኢንፌክሽንስ የጋጥሙና ንሓንጎልና ኣብ ኮማ ዘእትውና ኣብ ንሓዋሩ ከማን ብዙሕ ነገርና ዘጓድሉልና ሓንጎልና እንዳጎደለ ክኸይድ ከሎ እዚ ሕጂ ንዓይውን ወሲኸ ስለ ዝኾነ ዝዛረብ ዘለኹ ልዕሊ 50 ክንከውን ከለና ሓንጎልና ከምቲ ዓፅምና ዝበልዮ ካልእ ነገሩን ዝጎድሎ ሓንጎልና ከዓ ብሳይዙ ከማን እንዳጎደለ ኸይድ እዚ የጋጥም እዚ ግን ንደቂ ተባዕትዮ ጥራሕ ዘይኮነስ ንኩሉ ሰብ እዩ እዚ ንኩሉ ንክልቲኡ ፆታ እዩ እንዳጎደለ ኸይድ ሕጂ ኣብኡ ካብቲ ኤምአርአይ ገለ ክንሪኦ ከለና ብጣዕሚ እዚ ትበቃ ትስንብድ እዚ ኩሉ ለውጥታት ኣብ ሓንጎልና እዩ ዘሎ ኣብ ሓንጎልና ከምቲ ዓንትዎ ዝበልክዎ ስምዒትና ዝስተናገደሉ ቦታ እዩ ስምዒትና ናይ ሰብ ምዃንና ቦታ ናይ ምሕሳብና ተኽእሎ ዘለዎ ቦታ ብቢልየንስ ኤንድ ቢልየንስ ናይ ሓንጎል ሴላት
تواسئن أنا بتعمل سلا فترة ناي أملاخ السرارحة زدنا قالوا وتانتليو حنقوليو كما يجيرو كم زي sophisticated زخونة أورغانسي تسانيو يخيد تنابيبو يخيد أبوها زخونة نيشتي مزنبال كتقاتم كلا نخلو نقر نايو صلواز قبرن سلازي حنقولنا بتعم أقداسي أورغانيو أقداس أكاليو بمتن أقداسنتو خا بزح ناي مزنبال تخلوتاتن زون كلن زبالكون ناي أكالاو زخونا ناي دم زوار مقدال ناي دم مفساس ناي حنقول عقن مقدال ناي كانسر زبالكو ناي infection زبالكو بفيروس ببكتيريا زبالكو بزو كله أب حنقول كاكاقاتم كله هبت التحساسباخن سمعت كانون لو تيزقبر أبستموكو يزلو شقرقن كم يقبرني هبت سب زخونالو سبنتنا زقلصلو حاقوسنا واهينا سمعتنا انتاينتنا نستنا قدلو بوتاسي أبو إيو مالتي سلازي عزينا خمان بتعم بفوليت انقاقن نعقو زقودق نقر نابو خمت سندي نحنقولنا زقودق نقر كا بمتقن نسو خنتنقاق علنا كاب مستجمير كا مستكابتن وانا نتنا حنقولنا مقدال زي قلاطفو نقرات لو يصلوني يفتون سبات كم خبل كم يزقب يقوادلي زخون عين الدراج مداناتن توكسيك زخون دراجات ودين ناي حنقولنا سيلات حمشمش زبلا ولا زي قوصل زبحال نمن اسيات زي قوصل اندي انا كو دارغا شيغارا مالت كوي حشيش انتاي كاب شيغارا كم شيغارا مالت كوي قلبلوها أنا بتعمي ستكوس كم أخبرنا نخل مناتو حشيش هيكون قوصل سقيلو قوصل يكون سقيلو شجاراون هيكون بقطتا نحنقولنا زغود دايمنشنال بقطتا يزبل زل ناي intellectual sharpness ناي تسب كون بقصالي ناي بلحي ناي تسب اندا غودل يزخيد اندا دنززي يخيد تسب اندا راخايو كما يزبلوا من اسيات اندا دنززو خيد اتي قبولነት ናይቲ ድራከ በቃ ሰይልካ በቃ ናይ ማዕባይ ሓውን ሽጋራ ከም ዓይነት ተገይሩ ይዝቆጻ ግን አይኮን ሓደገኛ ሽጋራ ኩሉ ሻዕ ስለ ዝረበሉ ምንም ከመዝራባ የድልየና ስለዚ ጥንቃቀና ሓንጎልና እንታይ ድቃስ የድሊ ሓንጎልና ካብተን ጽቦ ምጡን ዝኾነ ጥዑይ ዝኾነ ድቃስ ካብ ዘድልዮም አካላትና እዚ ብዙሕ ግዜ ድቃስ ደሊኻ ትህቦን ደሊኻ ትኸልኦን ዓይነት ጌርና ኢና ክስታይ ነብሎ አይንድ ከመንበር ፊዚካሊ አይንድ ከመንበር ታይሽግር ኣለዎ 14 ሰዓት ትሰርሕ 30 ገለን ሰዓት ትሰርሕ ወይ ከክልተ ሰዓት እንዳሰርሕካ ተብሎ እዚ ፊዚካሊ ጥራሕ ዘይኮነ ትጉዳ ሓንጎልካውን ጉዳይ ኣነ አቡ ሪሰርች ስለ ዝሰራሕኩ ዝደቀሰ ሰብ እንታይ ዝኸውን ክትብል ከለኻ ሓንጎሉ ረጭ ዝብል በቃ ትትክክል ዝደቀሰ ሰብ ከም ስርዓት ይዓርፍ ሓንጎሉ ልቡ ከማን ካብቲ ካለ ግዜ ኣብ ተበራቢሩ ካብ ዘሎ ግዜ ሕርመቱ ዳርጋ ፍርቂ ይኸውን ይጎድል ፍርቂ እኳ ዝተጋነነ እዩ ኣዝዩ ይጎድል ናይ ደም ድፊኢቱ ኣዝዩ ይጎድል ስጉኡ ማስሉ ይድቅስ እዩ በቃ ይድቅስ እዚ ዕረፍቲ ስለ ዘድልዩ እዩ ድቃሲ ዝተዋሃበናሲ ዕረፍቲ ስለ ዘድልዩ አካልና ክንዓርፍ ኣለና ተዘይ ኮይኑ ግን ንግሆን ምሸትን 24 hours 24 ሰዓት ዝዘወርካያ ማኪናን በመዓልቲ ክልተ ግዜ ጥራሕ ክልተ ሰዓት ጥራሕ ትጥቀመላ ማኪናንሲ ሰከንድ ሕንን ተሪኢኻሲ ለውጠን ትሪዮ እዚኣሲ ሓደ ጡረተኛ ሰብኣይ ዳርጋ ብዙሕ ኣይከደላን ጠጠው ኢላ ትውዕል ነራ እዚኣ ኸ ናይ ክራይ ማኪና ያ ነራ በሰሙን 7 መዓልቲ እያ ትዝወር ነራ ኢልካ ኣብ ክልቲአን بحد جزء تجزئين هو تنتري أكلنا خامي بمتن استخناخن كايو بمتن عرفت ذهب كايو خامي حجنا بت سنة عمره ونجر نخملس حنقولنا بتعم تنقع زد اليوم بتعم خنكن زد اليوم بمتن زجود لوها عزيو كالتفوز الزنابل مخاك الزنابل كلها كم تزجلس هو كاب صوت تجميرو
كاب التحساسبها مزنبال جميرو نفسها مسحات تقبرون تزاربون زي مفلات بفرحي كاب نابرا موصا بزو كل نغرات ازيو غداي زخونه سغا منبر زصلعካ ማለት ስለዚህ ናብቲ ሕብረተሰብና ክመጽ አተሐሳስባና ክቅየር ኣለዎ በቃ ፍልጠት ወሲኽና አተሐሳስባና ክቅየር ኣለዎ ከም እንዳበልና ክንነብር ኣይኮንናን እንዳጎዳአና ከመይገርና ስለዚህ ቶም ዝተረዳአና ከባቢና ጽልዋ ክንገብር ክንከላለን በቃ ከባቢና ሲ ሰብ ዝኾነ ነገርሲ ፍታሕ ከም ዘለዎ ብንእሽቲኡ ኣብቲ መጀመርታ ዝተገብረ ነገር ከዓ ኣዝዩ ኣገዳስን ሰናይን ከም ዝኾነ ብቁልጡፍ ከም ተዝበልካዮሲ ከይ ሓባኣኻ ዝወፃኻሉ ነገር ቀልጢፉ ከዓ ፍታሕ ትረኽበሉ ብኸምኡ ከዓ ካብ ዝገደደ ነገር ተዓርፍ ማለት እዩ ስለዚ ፍልጠት ነወስኽ ከባቢና ጽልዋ ንግበር እሱ ጥራሕ ሓራ ዘውፃና ዝብል ክስታይ ዘለና እንተጉዲለ ሓብረኒ ታደሰ ኣይብደልካን መመሊስካ ትውስኸና ኣላ ብጣዕሚ ጽቡቕ እዚ የቕረጽ ስለ ዘሎ ተመሊስና ክንመሃረሉ ኢና ልክዕ ከምዚ ኣብቲ ትካልካ መፂና ቆፀራ እንተንገብር ድሕሪ ዓመት ገለ ምናልባት ሓደ ሰብ እንተቐበልካ ነይሩ ምስቲ ዘለካ ብፅሒሕ ምስቲ ዝሰማዕኮ ማለት እዩ ሕጂ ግን ዕድለኛታት ኢና ኣብቲ ክሊኒክ ናትካ ከይመፃና ብነፃ ማለት እዩ ከም ዝረኺብናካ ብዙሕ ነገር ንሰምዕን ንመሃርን ኣለና ግን ብዝያዳ ኣብታ ናይ ሓንጎል ዝበልካያ ቅድሚ ሕጂ ብዙሓት መፂኦምና እዮም ይገልፁ እዮም ግን ንሕና ማዕረ ክንደይ ኢና ንሓንጎልና ከም ትገልፆ ዘለካ ከም ኣካል ነፍስና ኣይንቆፅሮን ኢና ከም ዙካይ ልበይ ሓሚመ ማዓንጠይ ሓሚመ ሕቆይ ሓሚመ ኩሉ ኣብ ሓኪም ከይድ ከሎ ከም ዝሰምዖ እንታይ ኮይንካ ኢልካ ሓኪሙን ሕቆይ ሓሚመ ቅርጥማት ይገብረለይ እንተዘይኮይኑ ዋላ ኣብ ዓድና ከለና ንሰምዖ ርእሰይ ሓሚመ መርዘን ኣላ ኣብ ምናልባት ካስፊ ቁርብ ተጠቕሳ መርዘን ኣሎ ብዝሃገር ንሰምዖ ኣሎ ብዙሓት ቀፃሊ መርዘን ዳርጋ መድሃኒት ዘይብሉ ዝበሃል ኣብ ቁርብ ዝያዳ ድሓር ውስኽ ተብልካልና ምክንያቱ ዋላ ካብ ሃገር ዝኾነ ሰብ ዋላ ግዜ ኤውሮጳ ቀፃሊ መርዘን እሞ ብዙሕ መድሃኒት ከኒና ይወስዱ ግን ዘይሓውል ንሱ ምናልባት ኣሎ ግን ከምታ ዝብልካ ሰብነትና ካብ ኮነ እሞ እንታይ ክሓስብ ፀኒሐ ከምዚ ካብ ኮነሲ ብፍላይ ከዓ ልዕሊ 50 እንዳኮና ኣነ እኳ ሓሊፈ ኣለኹ ናብ 70 ገፅ እየ ስለዚ ኣጆኻ ኣነ እውን ሓሊፈ እየ ኣለኹ ብተባዓት ተዛረብኩ ብኸምኡ እየ ፅቡቅ ኣላ ግን ክንፈልጦ ዘለና እንዲ ሕጂ ባህርያዊ ስለ ዝኾነ እሞ ነተሓሳስባን ንስምዒትን ንሓወስናን ሓዘናን ዝገልፅ ከዓ ካብ ኮነ ከም ሰብ ማለት እዩ ነዚ ሓዊስና ልዕሊ 50 ኮይንና መስተ ትፈልጢ ኢኻ ብሃገርና ካብ ዓዲ ጀሚርካ ካብዚ መስተ ኣብ ጥራሕ ከብድኻ ይስተ መስተ ማለት ፍሉጥ እዩ ኣብዚ ወራይቲ መጀመርያ መስተ እዩ መንእስያትና እውን ከምዚ ደፊራ ክዛረቦ ዝበልካዮ ናይ ግድነት ደፊርካ ትዛረበና ኣለካ ምክንያቱ ከይንሓምም ኢኻ ክንከላኸል ኢና ትዛረብ ዘለካ እምበር ቀር ዓለም ዘይብሉ ኢና ትዛረበና እንደኒ ምክንያቱ ከይሓመምና ክንከላኸል ኢኻ ትምኽሪ ትበልና ዘለካ ስለዚ ብፍላይ መንእስያትና ኣብ ዝኾነ ይኽድ ዓረብ ዝኾነ ሕተት ኢኻ ባዕልኻ እንትርኢ ኢኻ ኣብ ጀርመንና ኣብ ሆላንድ ኺድ ስዊስ ኪድ ኣብ ዝኾነ ኺድ መጀመርያ ዘቐረብ ቢራታት ኣብ ውራያት ማለት ቅድሚ መግቢ ቀፃሊ ቢራታት መስተ እዩ ስለዚ እዚ መንእሰይ እዚ እንተ ደኣ ኣእምርኡ ዘይጥዕዩ መሓንጎልና እንተዘይጥዕኻ ስምዒትና ከም ዝገለፅካልና ክደክም እንተኮይኑ ሓሳባትና ብኡ ዝምዘን እንተኮይኑ ሓጎስናን ጓሂናን መፅባሕንኮ ከዓ ዝሓሸ ሕብረተሰብ ክንሃንፅ እንተኮይኑ እዚ ሓንጎል እዚ ከመይ ገይሩ እዩ መኻንፅ ንሱ ኢኻ ተሓሳስበ ንፅእ ከመይ ገይሩ ዋላ እታ ዓበይቲ እውን እንተኸይድካ ምዝ ኩሉ እንተ ደኣ ኣሎ ኮይኑ እዚ ኣይርድኣናን ኣሎ እምበር ፈቲል ኮነ እንትሰብ ማለት እዩ ዘየድሊ ክዛረብ ከሎ ሰብ ዘየድሊ ነገር ከውፅእ ከሎ ዋእንታ እንተኮይኖም እዚኦም ብዓብዮም ንብል ግን እዚ ጠንቁ ማለት እዩ ካብኻ ብዙሕ ንርዳእ ኣለና ስለዚ ነዚ እውን ክንሓስብ የኽእለና እዩ ትበልና ዘለካ ዝኾነ ሕቶታት ካብ ገዛ እንተመፅኡ ክሕብራና እየን ይሰምዑን ኣለዉ ሕቶ እንተሎ ኣብ መንጎ ከኣትዮም
ዝኾነ ግን እቲ ከም ታርእስትና ብኸመይ ንከላኸሎ ዝብል ተላ ቁርብ ተንቲፍካልና ብዙሕ ገሊፅካ ኢኻ ግን ከም ታርእስታ ጥራይ ካብ ደቂ ተባዕትዮ ዝጥቀምሉ ንሳ ጥራይ እንተገሊፅካ ብወገነይ ዳርጋ ውዳ ኣሎ ፅቡቅ ኣለኹ ናብታ እታ መርዘን ክገልፃ ደሊኻ ዲኻ እሳ እዋ ኣነሲ ኣጋጣሚ ካብ ረኸብና ብዙሕ ካብ ዓዲ ጀሚርካ ዋላ ደገ ንስኹ ሓራይ ምንም ሸገር የብሉን እዋ ሕጂ መርዘን በመሰረቱ ሰላማዊት እቲ ሓሳብ ከብሎ ኢድ ናይ ሰላማዊት ርኢ ኣለኹሞ ኦኬ ዳናሽ መስመር ቴሌፎን ስለዘለናይ እንታይ ኢልኪ ናይ መስመር ቴሌፎን ሕቶ ካብ ተዓዛቢትና ኣለና ኦኬ እሞ ኣብቲ ሕቶ ፎከስ ንግበር ኣርእስትና ካብ ምውፃእ ወ ኣብ ሕቶ ኢላ ቀዳምነት ንብለ ኣብ ሕቶ ናባኸይ ሰላም كحرايشي على مسمر هو على اوكي حراي سلام دكتور كميل لها እግዚአብሔር ይመስገን ከመይ ለኺ እግዚአብሔር ይመስገን አነ ከውዚ ጊዜ ደለ ከخرخ በካ ቃልኩ ማለት ተድሪባት አከበካ هو ከሰካ ደለ ሀርخ አይቃልኩን ፈቃደኛ ተኮንከውን በካ ደለ ይራ ኣብ ሜሴንጀር ጻሕፍለይ ዘሓፍተይ ማዓስዩ ነገርን እሞ ክምለሶ ወከሙ የጋጥመኒ ሶሪ የጋጥመኒ ስለዚ በዛሐኒ ማዓስ ወይ ደግም ክንዶ ሎምስ ደድያ ሎም ባለኪ በቀጥታውን ናብ ዶክተር ተቀርብ ትፈልይ ከይፈታ መለሰልኪ መስናይ حرف ዘካት ናይ ስነ ጻፍቲ ከሓተካ ደሊ ዝያዳ ግን ተሓን بنت فقرني أطفال كسب خم وخسارة ياتهم كروكبت لنا اللحجة هو ترديون إني زحفتي أبتا ميسنجر مالش كتعمل كتجبر اللي مو تا كرم حاجة سدر كيا وي كم أبديت كبر يامو حاجة أنت سديد كيا يريعك التفا مالتيو صباح كوكسكي لومي عيبني صباح جن كمل سكي أوكي حجي كن انت زخانة حفشة او حتى انت اليوكي حجون كتحت تخليها اوكي شيء ماشي هاي اوكي قالوا حتى له سلام قد صلوا نافتي جميل وما تصبوا اوكي نتا مايغرين كخدام محنسا رقصيو ናይ በሓቂ ከም ሓፈሻውሲ ብዙሓት ሰባት ዝጥቅዑልዩ ዋላ ዓለም ለኻዊ ስታቲስቲክስ ወይ ከዓ ቁፅሪ ክትሪኦ ከለኻሲ እዚ ዓዲ ዝወሓደ ይጥቃዕ እዩ ኣብዚ በዚሕ ትብሎ ነገር ኣይኮነን ምክንያቱ በቃ ዘሎ ነገር ስለ ዝኾነ ስለዚ ኣብ ኤርትራውያኑን ኣብ ህዝብና እውን ኣሎ ማለት እዩ ብዙሕ ግዜ ከም መርዘን ኣነ ዝከረኒ أبونا هم عينت نجار نيرو كل شعب زمانه ملو أسبيرين كوسد يذكرني كبتخكل يزوسدو نيرو كن كم زح شو بك أفتح جيرو يقصرو نيرو حجون أسبيرين ونستيل لوم كمان كم فتح يوسديو عند حنا تسبز حق زوخينو مرزن ويكا مايجرين انتايا نايك أنزا رأسي عينتيا أبوها ولا حنت عينت ناي حنقول قدلت يلن حنقولنا سلامي كم زي نصور كنتصر زلوسي حنقول يقال نجار سلزخونه يكون انتهي يزخون أبتج زي مرزن زخون أب حنقولي مدانات تا بقى درجة كل شيء تجات معينت بالتعمي حيال زخونه شداد زخونه بحدا كفال ناي حنقولنا كاب قدمتنا بدحريت بقى خمزي كم معبل زخيد زمثل قال يوم سبات بكارا سب نرأسي زجادو خوينو سمعني قال زبلوها نجر محيالو خقلصو مالتي اذا مايغرين انت اذا خون زلو اب ناي دم صورات مصباب بتجيتك لا كبد زخونه ناي دم صورات مصبابن كمزي حوسي ستروك عينت ግን ስትሮክ አይኮነን كم عينت نجارنا حد سير جزء سلزقاتهم انتهي مالتيو
ንሓፂር ግዜ ሓንጎልና ዘሳቂ ቃንዛ ዝገብረልና ናይ ኣሰራርሓ ለውጢ ኢልና ክንገልጾ ንኽእል ከምኡ ስለ ዝኾነ ከዓ ምርመራት ሓንጎል ቅድሚውን ድሕሪውን ሰላም እዩ ኢሉ ድሕሪቲ ናይ ማይግሬን ኣታኩን ሰላም እዩ ቅድሚውን ሰላም ኣብቲ ግዜት ግን ኣዝዩ ነቲ ሰብ ዘጥቅዕ ንምንታይ ዘጥቅዕ እቲ ቃንዛ ሓይሉ ኢለለኹ ካልኣይ ንገሊኦም ሰባት ቅድሚ እቲ ቃንዛ ምምፅኡ ሶኮልድ ኣውራ ዝበሃላ ምልክታት ኣለዋ ሰብ ዓይኑ ምርኣይ ይስእን ወይ ደብል ይርኢ ወይ ከምዚ ፀረር ብለኒ የዙረኒ ብል ወይ ከዓ ገሊኦም ናይ ምድንዛዝ ምልክታት ኣብ ኢዶም ወይ ኣብ እግሮም ዋላ ፍርቂ ኣካሎም እውን ዝልምሽ ሰባት ኣለዉ ስትሮክ መሲልዎም ናብ ስፒዳል ከይዶም ዘይኮነ ማለት እዩ ሕጂ ዝተፈላለየ ዓይነት ነቲ ማይግሬን ነቲ ቃንዛ ዝቀድሞ ምልክታት ኣሎ ደድሕሪ ምልክታት ከይህልዎ ንኽእል እዩ ምስ ምልክታት ወይ ዘይ ምልክታት እቲ ቃንዛ ይመፅእ ኣብቲ ቃንዛ ግዜ ንማይግሬን ፍሉይ ዝገብሮ ነገር ብዙሕ ግዜ ማለት እዩ ናይቲ ብዙሕ ግዜ ኢና ንዛረብ ዘለና ፍሉይ ዝበላ ውፅእ ዝበላ ዓይነታት የለዋን ማለት ኣይኮነን ግን ኣብቲ ብዙሕ ግዜ ከዓ እቲ ሰብ ብርሃንን ድምፅን ዝኾነ ዓይነት ነውፅን ይርብሹ ንእሽተይ ነገር በቃ ቃንዙ የጋድደሉ ቅልውላው ገብረሉ ኣብ ገሊኡ ከማን ናይ ተምላስ ነገራቱን ከጋጥም ይኽእል ሕጂ እቲ ሰብ እንታይ ዝደሊ ብዝከኣል ዝፀልመተን ፀጥታ ዘለዎን ቦታ መሪፁ ጎቦ ክኸውን እዩ ዝደሊ ነዚ ንምሕፃር ከምኡ ክፅበይ ይኽእል እዩ ኣብ ገሊኡ ግዜ ብምፅባይ እውን ክኸደሉ ይኽእል እዩ ግን ንምሕፃር ናይ ቃንዛ መድሃኒታት ይወሰዳ ማለት እዩ ብልሙድ እዞ ሶኮልድ ነንስተሮይዳል አንቲሮማቲክስ ዝበሃላ ማለት እዩ ከም አስፒሪን ከም አይቡፕሮፌን ከም ዲክሎፌናክ ገለ ዝበሃላ ሰብ ወሲዱ እንተሒሽዎ በዓታተን ምዳን አስፒሪን 500 ስጋዕ 1000 ሚሊግራም 1 ግራም ማለት እዩ ስጋ ኣብ ሽዑ ከምኡ ወሲዱ እንተሒሽዎ ፅቡቅ ሰላም አስፒሪን ሰላም ኣለኹ ዝበለ ሰብ ክቅይር የብሉ እንተዘይኮይኑ ግን ወይ እዘን መድሓኒታት ልሙዳት መድሓኒታት ናይ ቃንዛ እንተዘይሕሸንኦ ወይ ከዓ ንገሊኡ ሰብ ንስተሞክኡ ዝትንክፋ እንተኮይነን ነዚ ዝበልክዎ ኣሰራርሓ ኣካይዳ ናይ ሓንጎልና ዝጠመተ ብሳይንስ ዝተዳለወ ንመርዘን ዝጠመተ መድሓኒታት ኣሎ ኣብዚ ንነብረሉ ዘለና ወርልድ ማለት ሶኮልድ ትሪፕታንስ ማለት በቃ ነቲ ዝኸውን ዘሎ ናይ ደም ሱራት ምፅባብን ናይቲ ቃንዛ ምክንያትናን ኣብኡ ዝሰርሓ ማለት እዩ እሳተን መዓት ዓይነታት ኣለዋ ነትን እታ ንዓይ ትምችወኒ ተረኺባትለይ ከምቲ ሕግዘኒ ረጋጊፀ መዓስ ከም ዝወስዳ ፈልጥ ክወስዳ ከለኹ ነቲ ነዊሕ ናይ ቃንዛ ግዜ የሕፅሮ ገሊኡ ግዜ ከማን ቅድሚ እቲ ቃንዛ ብሙሉእ ምውራዱ ቀዲመ ይከላኸሎ ማለት እዚ ነቲ ኣታክ ከጋጥመና ከሎ ንገጥመሉ መንገዲ ማለት እዩ ብመድሓኒት ቅድሚ ኩሉ ነገር ግን ሓንቲ ዝዘንጋእኽዋ ምናልባሽ ዝኾነ ዓይነት መርዘን ዘለዎ ሰብ ወይ መርዘን ኣለኒ ኢሉ ዝሓስብ ሰብ ንመጀመርታ ግዜ ስቂሉ ምድምዳም ብሰምዖ ገለ ዘይኮነስ ከይዱ ናብ ክኢላ ተመርሚሩ እምበርዶ መርዘን እዩ ሓንጎልካ ካልእ ነገር ከይህልዎ ተባሂሉ ክፃረያል ስጋ ኤምአርአይ ተሰሪሕሉ ሓንሳ ሓንጎሉ ተራእዩ ሰላም እዩ በቃ እዚኣ ምስ መፅአት ምግጣማ እዩ ክበሃል ክኽእላል እሳ ምዃናት ምስ ተፈልጠ ከምቲ ዝበልክዎ ነቲ ዝመፀ ብመድሓኒት ምግጣም እቲ ካልኣይ ክንደይ ግዜ እዩ ዘጋጥመኒ ክንደይ ግዜ እዩ ዝመፅኣኒ ገሊኦት ሰባት 3-4 ግዜ ብሰሙን መፅኣኒ ይብሉ ማለት ገሊኦም ከዓ 3-4 ግዜ ብወርሒ ገሊኦም 1 ግዜ ብወርሒ ገሊኦም ደቂ ኣንስትዮ ኣሕዋትና ምስቲ ናይ ወርሒ ዝመፀን ሳይክል ምስኡ ዝተተሓዘ ከምኡ ሕጂ ክንደይ ግዜ ዝብል ከዓ ወሳኒ እዩ ማለት ወይ ከዓ ከመይ ሓያል እዩ ወሳኒ እዩ ማለት ወይ ከዓ መድሓኒት ይሕግዘካ ድዩ ኣይሕግዘካኒ ወሳኒ በዘን ነጥብታት ከዓ እንታይ ካልኣይ ስቴፕ ኣሎ እንድሕር 3 ግዜ ብወርሒ ወይ ከዓ ልዕል እዩ ዝመፅኣኒ እንተኮይኑ ሰኢልካ እንዳመፅኣካ ሓዊኻ ምጥፋእ ናይ ምክልኻል መድሓኒታት ዝበሃላ ቀፃሊ ትወስደን እቲ ነገር ንኸይከውን በቃ ንኸይክሰት ዝገብር መድሓኒት ግን ቀፃሊ መዓልታዊ ትወስዶ ኣሎ ማለት እዩ ዝተፈላለየ ዓይነት ኣሎ ከይገፋሕና ይከዶኔ
ويكا ولا حنسا بورحي زمصاكا كن سومون دارغا كاب قصصر وصا يغبرك كفيديو مالتي نزون نخيمص إلكا مكلخال تغبرلو ويكا مدحنيت زبحال كله دارغا አይትጻወሩኒኻ ወይ ምቾካኒ ወይ ሕገዘካኒ unfortunately አጋጣም ኮይኑ ስለዚህ ነዚውን ምክልኻል ዝባሃል ሕክምና አለው ማለት እዩ ስለዚህ ብትብዓት ናብቲ ዝምልከቶ ኺኢላ ኒውሮሎጂስቲው ናብኡ ኸይድኩም መርመራ በአይነትን መጠንን ሽግርናኻ ፍታሕ ብጣዕሚ ጽቡቕ ካልእ ሕቶ ተዘይብልና እታ ዝበልካ ሕጂ ብጣዕሚ ጽቡቕቲ ናይ ምክልኻል መድሃኒት ካብ ሃለወ ናብቲ ዝምልከቶ ክንከይድ ከም ዘለና ስለዚ ካብኡ ዝዓብየለን ንስኻም ብኣካል መፂኻና ኣለኻ ናብቲ ዝምልከቶ ክንከይድ ተኮይናሲ ናባኻ ኢና ናብ ከማኻ ማለት ስለዚ ባዕልኻ ብኣካል ኢኻ ዝዛረበና ዘለኻ እሞ ብጣዕሚ ጽቡቕቲ ሓበሬታ ይመሓላለፍ ኣሎ ስለዚ ኣብቲ መጨረሻ ብዛዕባ ናትካ ትካልን ገለ ክትገልፀልና ኢኻ ወይ ሰላም ትገልፆ ትኸውን ኣብ ጀርመን ዘለዉ ዋላ ኣብ ካልእ ኤሮጳን ዘለውን ሎሚ ዳርጋ ብዙሕ ሰምዖ ለኣነ ካብ በዓል ሆላንድ ኣብ ጀርመን ሓኪም ኣሎ ኣብ ጀርመን ኮይኖም ኣብ ሓጥልያን ሓኪም ኣሎ ኢሉ እቲ ህዝብና ዳርጋ ናብ ብዙሕ ይስኸይ ብወረ ማለት እዩ ሕጂ ክሓውኡ ስለ ዝደሊ ኣበይ ኣሎ ዝሓሸ ሓኪም ኣብ ሆላንድ ተልዓ ብዙሕ ኮይኑ እዚኦም ብዙሕ ኣይሕክሙን እዮም ይበሃል ኣብ ዓጥልያን ዝበለፀ ይበሃል ወይ ኣብ ጀርመን ከምኡ ኣሎ እዚ እውን ዳርጋ ኩላትና ነዕልለሉ እዩ ኣብ ቤት ዘለና ወይ ኣብ ጣልያን ዘለዉ ሓካይ ብጣዕሚ ርህሩሃት እዮም ይግደሱ እዮም ይበሃል ሕጂ ሆላንድ ኣለኹ ኣነ ንኣብነት ዝበሃል እንታይ ደቂ ሆላንድ ክሳብ ትመውት ስታይ ይገብሩኻን እዮም ንብል ኢና ስለ ብዙሕ በቲ ዘለና ኣፍልጦ ማለት ምክንያቱ ሕጂ ካብ ምንታይ እንተልካ ናይ ብሓቂ እቲ ኩነታትና ስለዘይንገልፅ ድዩ ወይስ ክሕክሙና ስለዘይደለዩ ድዩ ኣብቲ መጀመርያ ዝበልካዮ ኣምስቲ ምሳል ንኣቱ ኢና መብዛሕትና ማለት እዩ ሕጂ ኣብዚ ዳርጋ ኣብ ኩላትና ዘጋጥሚ ሓንቲ ግን እንታይ ክትንክብደለ ሕጂ ሓደ ሰብ እዚ ይመውት መዝ ናይ ልቢ ክስታይ ክሳብ ትማሊ ጥዑይ እንዲ ነይሩ እንታይ ክኣ ኮይኑ ብዙሕ ንሰምዕ ኢና ትማሊ ምሻብ ዝበዓል ምሳና ነይሩ ደቂሱ ከሎ ሞይቱ እዚ ሕጂ ብዙሕ ትሰምዕ ኢኻ ብዙሕ እውን ኣነ ዝፈልጦም ኣለዎ ማለት እዩ ናይ ቀደም ንፈልጦም ሃንደበት ሓሪፎም ትማሊ ምሳና እንዲክዕሉ ፀኒሑ ፅባሕ ተቋፂርና ነርና ሽዑ ኣብ ሓሪፍ ይፀንሕ ስለዚ ኣብዚ ቁርብ ደገለ እምበልካ ምክንያቱ ምስቲ እንታይ ኣታሒዘ ደሊ ኣነ ምስቲ ዘለና ኣፍልጦ ይኹን መረዳእታ ናይ ባህልና ሓደ ካልእ መዓልቱ ኣኺሉ እዩ ዝበሃል እዩ ፅሑፍቱ ኮይኑ ብዘየገድስ ነፍሲ ቅትለዲ ፈፂሙ ማኪና ድሓደጋ ኣጋጢምዎ እዚ ትበሃላ መዓልቱ ኣኺሉ ምክንያቱ ተፃሒፉልና እዩ ክንፍጠር ከለና ፈጣሪ ፅሒፉልና እዩ እዚ ኣብቲ መረዳእታ ናይ ሕብረተሰብና ዘሎ እዩ ማለት ኩላትና ዘይንክሕዶ መንግስተ ሰማይ የዋርሶ ረቢ ይርሓሙ በብእምነትና ከምኡ ንብል ማለት መዓልቶም ኣኺሉ መዓልቱ ኣኺሉ ዋላ መንእሰይ ኮይኑ መዓልቱ ኣኺሉ ዓብ ኮይኑ መዓልቱ ኣኺሉ ዝብል ኣለና ካብ ረኸብናካ ካብ ዘይምፍላጥ ፀልማት ቀትሪ ባህሊ ወይ ውሕድ ፍልጠት ሒዝና እውን ሓደገኛ ስለ ዝኾነ እዚኣ ክንጥቀመላ ከም ሕቶ ክሓልፋ ይደልን ማለት እዩ እሞ እዋ ኣብ ትክክል እዩ ታደሰ ወይ የጋጥም ብዙሕ ግዜ ሕጂ እንታይ ክንለምድ ኣለና ይብል ርግፀኛ ኣብ ሆላንድ ርግፀኛ ኣብ እንግሊዝ ኣብ ዝተፈላለየ ንነብረሉ ዘለና ወርልድ ኣብ ሰሜን ኣሜሪካ እውን ከምኡ ሲ ንዝተፈላለየ ዕድመታት ዝጠመተ ናይ ስክሪኒንግ ፕሮግራም አለ ናይ ክስታይ ሕማማት ሲ ኣብቲ ክህሉ ወይ ከዓ ከጥቅዑ ይኽእሉ እዮም ኣብ ዝበሃለሉ ናይቲ ሰብ ዕድመ ሲ ኣብ እንተኮይኑ ከይመፅኡ ከለዉ ተዘድሊ ክንክናት ንኽግበር እንተዘይኮይኑ ከዓ ኣብ ምጅማሮም ንኽትረኽቦም ሓደጋ ከየብፅሑ ናይ ሂወት ትረፍሲ ናይ ካልኡን ቅድሚኡ በቃ ክንረኽቦም ተባሂሉ ሲ ፕሮግራማት አሉ ሕጂ ንኣብነት ኣብ ደቂ ተባዕትዮ ኣብኡ ስለ ዝኾነ ኣርእስትና ንኣብነት ናይ ማዓንጣ ካንሰር ንኸየጋጥም ተባሂሉ ሰብ 50 ምስ ኮነ ሲ እዝን መርመራታት ክትገብር ኣለካ
ጋስትሮኢንተሮሎጂስት ከድካሲ መሰረታዊ መርመራታት ክትገብር ኣለካ ምዳና ከዓ ምናልባሽ ኣብቲ ስድራ ከምኡ ዘጋጠሞ ሰብ እንተሎ እዚ ናይ ዘርኢ ዲስፖዚሽን ናይ ዘርኢ ምጥቃዕ ስለ ዘሎ ማለት እዩ ብዘርኢ ዝመፅዓካ ተጠቃዓይነት ስለ ዘሎ ምዳና ኣብ ስድርኡ ከምኡ ዘሎ ሰብ እዚ ነገር እዚ ኣነ ኣስተውዒለ እቲ ኣብ ክስቶ ዘጋጠሞ ወይ ኣብ ቀዳማይ ጀነሬሽን ዘጋጠመ ነገርሲ ንዓይ ከየጋጥመኒ ኢሉ እስታይ ክብል ኣሎ ኣብዚ ዓዲ ሕጂ ኣብነታዊ ዝኾነ ኤርትራዊ ኣሎ ብጣዕሚ ከማን ሓደ ግዜ ዝኾነ ግዜ ኣብ ሚድያ ከምፆ ዝብል ምክንያቱ ዕድመ ዝፀገበ እዩ ምስ ሙሉእ ጥዕኑ እዩ ዘሎ ኣነባብርኡ ብጣዕሚ ስሕበኒ እዩ ብዙሕ ግዜ ልዕሊ ኩሉ ከዓ ዝገርመኒ ቅድሚ ናይ ሎሚ 13 14 ዓመት መፅኡ ናብ ስርሐይ ኣነ ሓወይን ካልኡ ከምዚ ቤተሰብን በዚ ዕድሚኦም ከምዚ ኮይኖም ኣለዉ እሞ ንዓይ ከጋጥመኒ ስለ ዘይደሊ ቀዲመ መርመራ ክገብር ይደሊ ኢሉኒ ትዘድሊ መርመራ ክንገብር ዝከረኒ ብጣዕሚ ዘይርስዖ ነገር እዩ ፈልጦ የተሰብ ኣብ መዓልታዊ ናብራውን ብዙሕ ግዜ ዕድላት ስለ ዘለና ብጣዕሚ ዝድነቆ ማለት እዩ ሕጂ ከምዚ ዓይነት ኣተሓሳስባ ክህልወና ኣለዎ እንታይ ንዕድመይ ዝጠመተ እሞ ከዓ ምናልባሽ ንዓይ ከዓ ብውልቀይ ብፋሚሊ ብስድራይ ብዘለኒ ተጠቃዒነት ዝጠመተ ነገር ቀልጢፍካ ናብ መርመራ ምኻድ ኣብቲ ዝበልካዮ ናይ ልቢ ሕጂ ንኣብነት ሃርት ኣታክ ወይ ናይ ልቢ እንታይ እትበሃል ብትግርኛ ይርጋለም ሓገዘትና ነራ ሎሚ የላን መስለኒ ሕጂ እታ ናይ ልቢ ወቅዓ ድያ ትበሃል እንታይ ከምኡ ወቅዒ ናይ ልቢ ወቅዒ ቴንክ ዩ ናይ ልቢ ወቅዒ እሱ ንኣብነት ወዲ ተባዕታይ ኮይኑ 50 ፕላስ እንተኮይኑ ፕላስ ማይነስ እንተኮይኑ ፖዚቲቭ ዝኾነ ኣብ ስድርኡ ከምኡ ዓይነት ታሪክ እንተለዎ ግድነት በቃ ተኸታቲሉ ናብ ካርዲዮሎጂስት ከይዱ ናብ ናይ ልቢ ስነ ሓኪም ማለት ስነ ልቢ ከይዱሲ መሰረታዊ ዝኾነ መርመራታት ምንም እኮ ይኮነን ኦፐሬሽን ክትግበር የብልካ ግን መሰረታዊ ዝኾነ መጀመርታ ኢሲጂ ይግበረሉ እዛ ናይ ልቢ ኣሰራርሓ ፈንክሽን ሓበሬታ እኩል ሓበሬታ ትህብ ማለት እያ ኣብኡ ገለ ጎደሎታት እንተልዩ ጥልቕ ዝበለ ይግበረሉ እንተዘየልዩ ከዓ ኣምላኽ መስገን ምንም ነገር ኣይድልየካን ክበሃል ይከኣል እዩ ወይ ከዓ ኣብቲ ናይ ደም ሱራቱ ናይ ልቡ ገለ ናይ ምፅባብ ተኽእሎ እንተልዩ እንተተረኺቡሉ ነዚ ዝጠመተ ሕክምና ክግበረሉ ክእል ናይ ደም ሱራቱ ናይ ምግፋሕ ተኽእሎታት ኣብ ናይ ጀርመን ፕራይም ሚኒስቴር ዝነበረ ሰብኣይ ነይሩ 90 ገለን ዓመት ገይሩ ሕጂ ብሂወት ዘየሎ ግን 90 ገለን ገይሩ ምስ ሙሉእ ኣእምርኡ ኣብ ልቡኸ 3-4 ግዜ 8-9 ስተንትስ ነይሩ ኦፐሬሽን እንዳተገብረ ማለት እዩ ተዘይግበርከ ናይ ሎሚ 20-30 ዓመት ኣይመሃለዎን ነይሩ ሰብኣይ ሕጂሲ ክነስተውዕል ኣለና ፍታሕ ዘድልዮ ብግዚኡ ፍታሕ ክንክን ዘድልዮ ናይ ኣብታ ናይ ልቢ ንምፅናሕሲ ብዙሕ ግዜ ክስታይ ኢግኖር ንገብራ ምዳና ኤርትራውያን ርጉድ ገለ ብዙሕ ሕጂ ይመፅእ ኣሎ እምበር ኤርትራዊሲ ቀጢን እዩ መብዛሕትኡ ኣብ ዓዲሲ ናትና ክስታይሲ ፊዚዮግኖሚሲ ቅጥነት እዩ ዋላ ብምንታይ እዩ ዓሌት ድዩ ክስታይ ድዩ ናይ መግቢ ዓይነትና ድዩ ዋሕዲ ድዩ ዋሕዲ እውን ሓደ ግዜ ፅቡቅ እዩ ዋሕዲ መግቢ እውን ኣብ ገሊኡ ነገራት ማለት ሕጂ ናይ ቅብዓት ሽግር ዘለዎም እዚ ሃይፐር ሊፒዴሚ ማለት እዩ ናይ ቅብዓት ብዝሒ ዘለዎም ኣብ ደሞም ሰባት ብጣዕሚኦም ብሃርት ኣታክን ብናይ ሓንጎል ኣታክን ዝጥቁ ብስትሮክ ማለት እዩ ሕጂ ኣብዚ ዝበፅሓናሉ ዘበን ኣይኮነን ዶ ናይ ቅብዓት ብዝሒ ዘለዎ ሰብ ስትሮክ ኣጋጢምዎ ሰብ ወይ ከዓ ናቱ ሓደጋ ኣጋጢምዎ ወይ ከዓ ከምኡ ዓይነት ኣንፈታት ሪኡሲ ዋላቲ ብዝሒ ዘይብሉ ሰብ እዩ ቅብዓት ዘጉድል መድሃኒት ዝወሃቦ ሓንሳእ ንመዓልቲ ዝውሰድ እቲ ቅብዓቱ ዘትሕት ማለት እዩ እቲ ቅብዓቱ ኸ ካብተን 3 ዋናታት ንልቢ ክስታይ ኣታክን ንሓንጎል ስትሮክን ሪስክ ፋክተርስ
ሓደገኛ ዝኾኑ ነገራት ሕጂ ብቀሊሉ ተመርሚሩ ደምካ ተመርሚሩ ዝፍለጠልካ እንተ ተፈሊጡልካ ሓንቲ መድኃኒት ሓንቲ ከኒና በመዓልቲ ወሲድካሲ ትዘለካ ሪስክ ኣዝኻ ተጉድለሉ እዚ ሰዓን ምፍላጥን ዘይምፍላጥን ሰዓን ምርማርን ዘይምርማርን ሕጂ ብዙሕ ግዜ እዞም ዝበልካዮም ሰባትሲ ከይተመርመሩ ሓኪም ከይዶም አይፈልጡን እዮም ዘለዎም ሪስክ አይፈልጡን እዮም እቲ ኣብ ውሽጦም ዘሎ ሓደጋ ግን ሓደ መዓልቲ መፅኡ ስርሑ ሰርሕ ማለት እዩ ከምዚ ከዓ እሳቶም ስድሮኦም የሰንብዱ ንሕና ንስንብድ ስለዚ እንታይ ክለምድ ኣለና እሞ ኣብቲ ፀጋታት ዘለዎ ዓዲ እንዳተቐመጥና ንዕድሜና ዝጠመተ ምክልኻላውን ንዕድሜና ዝጠመተ ብግዜ ረኺብካ ፍታሕ ዝግበረሉን ነገራት ንደቂ ኣንስትዮ ኣሕዋትና እውን ይፈልጡ እየን ብዙሕ ግዜ እሳተን ይሕሻየን ሶሪ ኣሕዋት ብዙሕ ነገር ይሕሻየን ስክሪኒንግ ብጣዕሚ ይበልፃና እየን ኣብ ናይ ማሕፀናዊ ነገራት ኣብ ናይ ጡብ ነገራት ኣብ ናይ ታይሮይድ ግላንድ ነገራት ብጣዕሚ ኣብ ቀረባ እየን እሳተን ብዙሕ ግዜ ከዓ ፍታሕ ረኽባ ሰላም ነብራ ስለዚ ደቂ ተባዕትዮ ከዓ ኣርእስትና ስለዝኾና ኣዝና ክነስተውዕል ኣለና ይብል ማለት እዩ ኢድ ዝተለዓለ ሰላም ናይ ሓንቲ ወዲው ሰላም ናይ ሕጂ ኣብ መስመር ተለፎን መስመር ስለዝናይ ኣለኹ መስመር ሓፍትና ኣለኹ ሰላም እሺ ተኸይ ፈተኺ ሓራይ ከመይ ምሲኹም ዶክተር ኩሉኻትኩም ከምዚ ኣብ ትብላ ጥርሓስ ናይ ርእሲ ቅድሚ ሰሙን ከምኡ ፀገም ኣጋጢማትኒ ፍርቂ ጎነያ ግን ምስ ክሳደይ ዝተተሓሓዘት ዋላ ምስ ኢደይ ዋላ ምስ ሕቆይ ማለት እዩ ሕጂ ሕክምና ከይደ ነይረ ከም ልክዕ እቲ ዝበልካዮ ቀዲምካ ዋላ ክትስእ ከለኹ ደቂሰስ ሰምተብኒ ዓይነይ ይሕሸን ከምዚ ብርሃን ክርኢ ወይ ከዓ ቋሕተይለስ ዳብል ይረኣየኒ ማለት እዩ ከምዚ ናይ ፀሊም ውርሒር ይብለኒ ሕጂ ሕክምና ደው ኢለ NHF ከም ዝትገብረኒ ኩሉ ገሊፅ ኣሎ ምስ ገለፅ ኩሎም ሽዑን ዶክተር ነጊሮሞ ዶክተር ደው ኢሉለይ ቸክ ገይረ ማለት እዩ ሕጂ ወልሓንቲ ንዓይ ዝደረኣየኒ ነገር የለን ጥቡቅ ኣለኸ ኢልኒ ወልሓንቲ ግን መድሃኒት ዝበሃል ኣይወሰድኩን ዋላ ፓራሲታሞል ኣይወሰድኩን ሕጂ ጀነራል ቸክ ገብር ምርመራ ጥራሕ ዘለኹ ማለት እዩ ሕጂ ዝስ ካብ ምንታይ እዩ እንደገና ምስ ክሳደይ ፍርቂ ጎነያ ካ ሕጂ ብታርእሰይ ከምዚ ዝኾነ ነገር ደለንስ ክብድ ይኸብደኒ ክንቀሳቀስ ወይ ከምዚ ክኸይድ ከለኹ ክስቁም ከኣኒ ከምዚ ናይ ምድፋዕ ዓይነት ማለት እዩ ኖርማል ደይኮነ ከምኡ ከዓ ገይሩና ኣይፈልጥን እዩ ዋላ ናይ ርእሲ ሕማም ኖርማል ተሓምም ኢኻ ግን እዚ ግን ፍሉይ ኮይኑ ኣብ ሃንደበቲ መጢኒ ግን መርዘን ከዓ ይብለይን ቅድሚ ሕጅስ መርዘን ሓሚማ ኣይፈልጥን እየ ሕጅስ ካብ ምንታይ ይኸውን እግርኺ ነፃ እዩ በቲ ወገን በቲ ናይ ኢድክ ዝስማዕክሲ ኣብ እግርኺ ዋላ ሓንቲ ነገር የብልክን ዋላ ሓንቲ ኣብ እግረይ ግን ስጋብ ዓንዲ ሕቆይ ግን ወይ ከዓ እዛ ኢደይ ከዓ ኢደይ ከዓ እዚ ካብ መንኮበይ ደሎ ናብ ኩርናዕ ኢደይ ቁሩብ ይሕትት እግረይ ግን ዋላ ሓንቲ የብለይ እንታይ እዩ ዘለካ ኣብቲ ኢድክ ቃንዛ ድዩ ወይስ ሓይሊ ምስኣን ድዩ ኖ ከምዚ ናይቲ ክሳደይ ደሎ ሰራውር ደሎ ክንቀሳቀስ ከለኹ ቁሩብ ሕዝ ኣብለኒ ማለት እዩ ስምዒት ማለት ፍሉይ ምስታ ሓንቲ የማነይተይ ደይኮእታ ፀጋሚተይ እኒያታ ፀገም ታ የማንን ታ ፀጋም ክፍትነን ከለኹ ግን ታ ፀጋም ምስታ ክሳደይ ተተሓዘታ ናይ ወይ ቁሩብ ለውጥ ኣለዋ ማለት እዩ እዋ ተረዲእክ እቲ ቃንዛ ከገዲፍዎ ኣሎ ወረዲ ኖ ኣሎ እቲ ኣብ ሕልፍታ ናይ ክሳደይ ኣላ ታ ርእሰይ ጥራሕ ክብደት ያደላትኒ እምበር ቃንዛ ነይራ ግን ጎዲላ ኣላ ሕጂ ጎዲላ ተኣንዛ ዓይነይ ግን ምኽፋት ብዙሕ ክስታይ በቃ ሰማቢለ ዝድምፂ ከዓ ትገልፆ ጠኒሕካ እንዲኻ ከምዚ ድምፂ ዝበሃል ወይ ዓዊለ ንክዛረብ ዓቕሚ ስእን ማለት እዩ ወይ ከዓ ይፅቃቲ ዋጭዋጭ ዋላ ብርሃን ገለስ ጢጣ ክደቅስ ይደሊ ማለት እዩ ሕጂ ኣብ ዳሕሪ መፀካዲ መርዘን ካልእ ግዜ ደይነበረካ ክመፅካ ክእል ድዩ ትኽክል ሕጂ ዕድሜኸ ኣይሓተክኒ ኣገዳሲ እውን ኣይኮነን ግን ትኽክል ዝኾነ ግዜ ኣብ ሂወትና እቲ ተጠቃዓነት ምሳና ይፀንሕ እሞ
ኣብ ዝኾነ ግዜ ኣብ ምቹው ግዜ ንኣብነት ካብተን መብዛሕትኡ ግዜ ዘጋጥማ እዚ ናይ አንድ ሕቆና ትሕቲ ርእስና ናይ ድሕሪት ርእስና ኣብቲ ክሳድና ከምቲ ዝገለጽክዮ ናይ ጅማውቲ ምውጣር ዓይነት ነገር ከጋጥም ከሎ ወይ ሓደ ግዜ ጌጋ ዝኾነ ዘይምቹው ኣደቃቅሳ ደቂስና ዘጋጥመና ነገራት ከብል ከሎ ብኡ ዝተበገሰ ናይ መርዘን ኣታኩን የጋጥም እዩ ከምዚ የጋጥም እዩ ሕጂ ምናልባሽ ዝኾነ ዓይነት ዝገበርክዮ ምንቅስቃስ ዝኾነ ዓይነት ዝገበርክዮ ኣደቃቅሳ ወይ ገለ መበገሲ ኮይኑ ካብኡ ጀሚሩ ነቲ ማይግሬን ወይ ከዓ ነቲ መርዘን ኣበጊስዎ ክኸውን ይኽእል እዩ ሓንቲ ነገር ኣገዳሲ ዝኾነ ነገር እንታይ እዩ መስለኪ ኤምኤርኣይ እንተዘይሰሪሖ ምልኪ ሓንሳእ ክግበር ኣለዎ ግድነት ናይ ውሽጢ ሓንጎልና ክረአይ ኣለዎ ሓንሳእ ኣብ ሂወት ሓደ አንተዎ ዝበልክዎ ማለት እዩ ናይ ማይግሬን ዘለዎ ሰብሲ መብዛሕትኡ ግዜ ወዳርጋ ኩሉ ሻዕ ማይግሬን እንተኮይኑ ሓንጎሉ ነፃ እዩ ዋላ ሓንቲ ነገር የብሉን ግን ሓንሳእ ተገይሩ እወ ነፃ እዩ ክበሃል ኣለዎ ኣነ ከምኡ እየ ዝብሎ ክግምት ከለኹ ከምኡ እዩ ግን ብግምት ክገድፎ ይደልኒ ክሪኦ ደሊየ ኢለዮም ኤምኤርኣይ ነስርሕ ማለት እዩ ኣብኡ ኣምፂኦም እቲ ሲዲ ምፅኦም ንሪኦ ብሓባር ሰላም ኢልናኻ ናብቲ ሕክምና ናጥምት ስለዚ ሓንሳእ ኤምኤርኣይ ክግበረል ከለዎ እቲ ናይ ርእሲ ቃንዛ ምጉዳሉ ግን ዝሓፍተይ በዓሉ ፅቡቅ ፍታሕ እዩ ኣብ ሓንጎልክሲ ዝኾነ ዓይነት ካልእ ምክንያት ተዝህሉ ምጉዳል ዝበሃል ኣይህልውን እዩ ኣብ ውሽጢ ሓንጎልና ኮይኑ ፀቕጢ ዝገብር ፕሬዠር ዝገብር እሞ ከዓ ከባቢኡ ዝደፍእ ነገር እንተልዩ ኢና ቃንዛ ካልእ ግዜ ዘጋጥመና ብምክንያት ከጋጥመና ከሎ ደም እንተፈሲሱና እቲ ደም ፈሲሱ ዘይግብኦ ቦታ ክሕዝ ከሎ ካንሰር እንተሒዙና እቲ ካንሰር ዘይግብኦ ቦታ ሒዙን ክዓብን ከሎ እዩ ቃንዛ ዝሕዘና ግን ሒዙካ ዝገድፈካ እንተኮይኑ ዝተተሓዘ ቦታ የለን ማለት እዩ እዚ ከዓ ፅቡቅ ምልክት እዩ ብመሰረቱ ብከምኡ እየ ጎዲሉ ዶ ዝብለክ ዘለኹ እቲ ካልእ ሳዕቤናት ናይቲ ዘጋጠመክ ነገር እዩ ደም መርመራ ኢልክለኹ ፅቡቅ ከምኡ ከዓ እታ ሓንሳእ ኤምኤርኣይ ናይ ርእሲ ክስራሓል ከለዎ ብድሕሪ ዋላ ሓንቲ መድሃኒት ኣይወሰድኩን ኢልኪ ኣብቲ መጀመርታ ምንም ንዘየጋጠሞ ሰብ እስኸ ሕጂ ብናይ ጀርመን ናይ ሕክምና ኣካይዳ ኢመርጀንሲ ኬዝ ናይ ሓንደበታዊ ናብ ስፒዳል መፅኡ ኤምኤርኣይ ከይስራሓል ክኽእል እዩ ግን ሲቲ ስካን ዝበሃል ማለት እዩ ቀልጢፍካ ናይ ደም ምፍሳስ ናይ ስትሮክ ገለ ነገር ኤክስክሉድ ትገብረሉ ከምዘየሎ ተረጋግፀሉ ነገር ማለት እዩ እሱ ተገይሩልኪ ደም ወሲዶም ንገዛ ክየፋንውኽ ማለት እዩ እቲ ሓደገኛ ዝኾነ ነገር ቀልጢፉ ከምዘየሎ ንክረጋገፅ ማለት እዩ እዚታት ግን ደም ምፍሳስ የለክን የብልክን ተዝህልወክን ነይሩ ኣብዚ መፂእኺ ምሳይ ኣይመዕለልክን ነርኪ እቲ ካንሰሩን የብልክን ክስታይ ኣይምጎደለን ነይሩ ስለዚ ሕዲ ኢልክ ቅስን ኢልክ ግን ብዝቀልጠፈ ከዓ እቲ መርመራ ክግበረልክን እቲ ዝምችወክ መድሃኒት እንዳወሰድክ ከዓ ቀልጢፉ እቲ ምስሓባትን ቃንዛ አንድ ሕቆኽን ኣብ ጅማወትክን ዘለዎንሲ ወሲድክን ተቐነሰልክ እዩ ዝሓይሽ ካብ ስቕኢል ክተብልሲ ዘይኮነ ብዙሕ ግዜ ንቃንዛ ኢልና ዘይተፈጥሮዊ ዘይንቡራዊ ኣካይዳ ወይ ኣታሕዛ ኣካልና ንገብር እሞ እሱ መልሹ ሳዕቤን የምፃልና መልሹ ጅማወትና ይውጥር መልሹ ስጋና የዋጥር ስለዚ ፍትሕ ኢልኪ ናብ ንቡር ክትምለሲ ሓደ ግዜ ከመን እታ መድሃኒት ወሲድካ ካብቲ ዘቐንዝወካ ነገር ምግልጋል እያ ተሓይሽ እንተ ተመሊሱልኪ እዚኣ ተኣክል መስለኒ ተመሊሱልኪ እዋ ቴንክ ዩ ያኔ ሓራሽ ታምሳለ ያደላ በቃ ፅቡቅ ኣጆ ክሳ ክትገድፈክ እያ ግን ቀፅል እዮ ትሕክምና ሓራሽ ቴንክ ዩ ያኔ ጋድ ብለስ አሜን ቴንክ ዩ ሰላሜና ኣሎ ድዩ ካልእ هو أنا أسمع هلو أنا حفتنا أوكي مسمر علخي أوكي أقربي هو تاكي إيش يعني لنا دكتور إن جمرت خمس كنا كادلي يا ويلكم أنت سنين ود 10 عمت قال عندنا ندوني حجي رأسي بدعم يزعمه
وأنا عندي مدهني تايواني وأنزل كله خمسة شاهين جنجبول أستيل رح يزيد بقصة أجي حكمنا مسوسر كوغن ملو مرمرة غيره ملو كانوا تصروا لما يكالن MRI عزيزة ملو مالتي أنا خالي فقالين يكون كن MRI كأتوا من الوقت أنا يتمرمرة فلو تكون قد نايت أررت أنا قر كيلو إلسني كأتوا أي فقدكم بدنيو اشتي سلوزغانا اوكي እቲ ቃንዛ ቀጻሊ ይዘሎ እታ ብድሕሪት ዘላ ድምፂ ስለ ዝድገም ዘላ ኣጥፍእ እስከብልየ ርሕቕ በለይ ካብኡ ካብቲ ንፅር ኮይኑ ምንት ምስማዕ ክልተ ሰሙን ወይ ካብ ሰሙን ኩሉ ግዜ ይቁንዞ ክቁንዞ ከሎ ሕጂ በቃ እዚ ናይ ላዕለዋይ ኣይ ርእሱ እዚ ግንባሩ ሕሞ ማለት እዩ هو አሞንጎ ግን ጨርሹ ይጠፍእ ማለት እዩ አሞንጎ ትኽል ዘጋጥሞ ጊዜ ማለት እዩ አሞንጎ ሲ የብለይን ዝብለሉ ጊዜውን አለ ኦኬ ጽቦ እዚ ከምታ አንተ ወዝገለጽክዎ አሞንጎ ዘይምህላው ከም ፖዚቲቭ ክንሪኦ ኣለና ከም ጽቦ ነገር ምክንያቱ ከምታ አንተ ወንታይ ለነ የዝከረክ እንተ ኮይኑ ተሰሚዕኺ ኣብ ውሽጥ ሓንጎልና ኮይኑ ቃንዛ ዝገብርልና ነገር መሲኡ አይገርፈናኒ ኣብ ውሽጥ ስለዘሎ ስርሑ ስለዝሰርሕ ቦታ ስለዝሕዝ ዘሎ እሞኻ ምስ ግዜ እንዳገ ወሰኸ ወይ እንዳበለ ስለዝኸይድ እንዳግደደልና ቀጻል ዝኾነ ቃንዛን እንዳገደደ ዝኸይድን እሞኻ ምስ ግዜ ከማን ተምላስ ከለኻል ነገራቱን ዝውስኽ ብመጠን ፕሬሸር ማለት ስለዚ ናይ ዝወድና በሓፈሹ እንታይ ክንብል ንኽእል ማለት እዩ ኣብ ሓንጎሉ ከቢድ ነገር ክህልዎ ይክእልኒ ኢልና ክንግምግም ንኽእል ኢና ኣብታ MRI ዝበልክያ ክመጽእ ንሓበሬታኺ MRI ዋልሓንቲ ጨረር የብሉ MRI ናይ እቲ ሽሙ እንታይ ዝብል መስለክ ማግኔት ሬዞናንስ ኢሜጂንግ ዝብል ብማግኔት ፊልድ ዝሰርሕ እዩ ፈጺሙ ናይ ጨረር ዝበሃል ነገር የብሉን ከምኡ ስለ ዝኾነኻ ኣብ ቆልዑት ኣብ ጥቕመ ዝውዕል ዋላ ማሕፀና ዋለዱን ዋልሓንቲ ስለ ዘየብል ዋላ ዘይወለዳ ወይ መንእስያት ደቂ ኣንስትዮውን ከም ድላየን ክምርመራሉ ዝኽእላ ብኸምኡ እዩ ስለዚ ትብዓት ይሃሉኺ የረጋግፀልክ እዚ ነቲ ቆልዓ ዝጎድእ ጨረራዊ ነገር የብሉን እቲ MRI ስለዚ ኣመርሚርክዮ ምቕሳንያ ተሓይሽ እስከኒ No. Right doctor Anelna. You are welcome. حتى اللي سلام مسمر هدويلهم سكابتي إذن كلت تليفوناتي نيرانانا يلا نمو هو ما تصبتي تها شعبي تحطوا حجات أنا حكون إذا حتى تحفتنا تعمل صبح حاجة التحكم ذهبا مخري أي تقبلته حجي كابا حاجن زيادة هيبة حجي نسات راجع كونك بزحت إلى نتقارات حجي تشابعي تحطوا حجي أنا وركن دقات أنا أمسياتات صبح حجي من سيات تبنا تبعتي ترايس تزغلنا نفسنا عمراوت أن حكمنا مزخرو نعبلك متحارب موسى يتقاراتون موسى أزرزلهم حدا حجي تزوها بمدحاني معرخ ندي تقام ويبحث سيرو التحكم كم زخمة حماري أنا حكم بين مسير كم زجبر استفلت سرحكا ده كان يكا MRI نساء تمرمري كم سنجر كان يتقارات يحاتي تمون السبات كي تجبرا كي توسدا بزحتنا له تعزيز لهم أي وسدون نبتحكم كي دمون كم زوجر وين برمح إزي أبو زعن سمعنا مو أبزي زيادة معرف نديتي تهزبنا نبتي حكمنا وين نبتحكم معرف ندي كأمن زلوا أجن خأمن بزيادة بعد خاون زيادة من خن تآمن خب حاونا خب هالناس فلت زي نتعرف حاونا حفصل زهم كا نبزحتهم كبت سحسل زخل زملاتها نخارط وكيلو مالك من زحت حكاين أهواتنا بيجيم كا أنا إشتكي كامل هاي مقصد جميلة. يا تفكري وتحدث حوي. إذا بتعمل صبوا عبنتي وكم تزدقم كايوسي إذا حفت ناسي
በቲ ዝተረዳእን ውላዳ ካብ ዘይኮነ ነገር ክትከላኸሎ ኢላ ብምሕር ሓልዮት እዚ መርመራ እዚ ኣይግብረሉን ኢላቶም ከመደ ትርድኦ ኢኻ ቆልዓ ወዲ 10 በሌልካ ትርድኦ ማለት እዩ መበገሲኡ እቲ ውሳኔኣ ግን ከዓ ዘሴም ታይም ከዓ እቲ መሰረት ውሳኔኣ ከዓ ብዙሕ ግዜ ጥራሕ ኣይኮነትን ናይ ብዙሕ ሰባት ተሓሳስባ እዩ ኣብ እንዳ ራዲዮሎጂ እንዳ ስእሊ ሕክምና ኸይድካሲ ዳርጋ ኩሉ ነገር በጨረር ጥራሕ ዝሰርሕ እዩ ዝመስሎ ህዝብና ከምኡ መረዳእታ ኣለና በቃ እዚ ግን ኣይኮነን ማለት እዩ ኣብኡ ኸይድካሲ ኣለዎ ኤክስሬይ እቲ ራጂ ንብሎ እሱ በጨረሪ ዝሰርሕ ወ አልትራሳውንድ ይዋሓድ እምበር ጨረር እዩ እዚ ብቅብዓት ገይሮም ኣብ ስክሪን እንዳራኣዩ ዝምርምሩና ንከብድና ንዝተፈላለየ ወይ ከዓ ኣብናተይ ፊልድ ናይ ደምሱርና ኣብዚ ናይ ናብ ሓንጎል ዝወስዳ ደምሱራት ብአልትራሳውንድ ትምርምሮ እሱታት ቁሩብ ጨረር ኣለዎ እዚያ ኤምአርአይ ግን ናይ በሓቂ በቃ ካፕተን ኣነ ከይሃለዎ ከለዎ ንትስራሕ ስለዝፈልጦ ሲቲ ስካን ኤምአርአይ ኣብ ዘይነበረሉ ግዜ ስለዝጀመርኩ ክስጋዕ ሪቮሉሽን እዩ ንሕክምና ምዳናነት ናይተይ ፊልድሲ ኣዝዩ ናብ ቅድሚት ኣምፂዎ ቀደም ትግምቶ ብሓሙሽተ ሕዋሳት ክስታይ እንዳበልካ ተብሎሲ ሕጂ ኦብጀክቲቭ ዝኾነ ንጹር ዝኾነ ኣባይታ ዘሎ ነገር ሪኢኻ ትፈርደሉ ኩነታት ኣሎ እዚ ብጣዕሚ ደስ ዝብል እዩ እሱ ምህላው ስለዚ ኣብቲ ፍልጠት እዩ ዘሎ ማለት እዩ ክስታይና ሕጂ ናብቶም ሕዋትና ክመፅእ ከለኹ እንታይ ይብል ኩሉ ክስታይ ወሳኒ ርግፅ እዩ ብመጠን እቲ ምስ ሓኪምካ ዘለካ ርክብ እዩ ዝውሰን ምስ ርክብ ከዓ ምትእምማን ማለት እዩ እዚ ክህልወና ኣሎ ታደሰሲ ናተይ ሓኪም ኮይኑ ኣብኡሲ እምነት ኣለኒ እቲ ዝሓስቦን ዝብለንንሲ እሱ ካብኡ ዝመፃኒ ነገርሲ ስለይ ብሓልዮት እዩ ፅቡቅ እዩ ዝደሊ ነቲ ዘለኒ ሽግር ፍታሕ እዩ ዝደልየሉ ዘሎ ኢለሲ ምትእምማን ገይረ መበገሲ ክገብረሉ ዘለኒ እምበር ብምጥርጣር እንተኣትየዮ ዳኣ ካብ መጀመርቱ እውን ይበላሸው ኣሎ ማለት ስለዚ እዚ ምትእምማን ኣለኒ ድዩ ኣብ ሓኪመይ የብለይን ኢለ ነዛ ሕቶ ክምልስ ኣለኒ እዚ ብቅድመይ ዘሎ ሰብሲ ጥዕናይ ዝኣክል ነገር ሓላፊነት ክህቦ እሱ ዝበለኒ ክገብር ሲ ይኣምኖ ደ ዝብለኒ ነገርሲ ንዓይ ዝርዳእኒ ነገር ድዩ ዝነገረኒ ሕጂ ኣባይ ክመፅእ ከለኹ ኣነ ብምርዳእ እየ ዝኣምኖ ግዜ ወስደልካ እዩ ገለመለ ግን ብምርዳእ እየ ዝኣምኖ ዝተረድኦ ሰብ ኣረዲኤ ከዓ ከምዚኣ ግን ክትውስን የብልካ ነቲ ኣካል እኮ ናትካ እኮ እዩ ተዘለካ ሽግር ናትካ እዩ ፍታሕ እንተመፅኡ ንዓኻ እዩ ስለዚ ወናኒ ትውስን ንስኻ ኢኻ ናተይ ስራሕ ግን እንታይ ንምንታይ በየናይ ምክንያት እንታይ ስለ ዝረኣና እንታይ ትፅቢት ስለ ዘለና በቲ ሕክምና ኢና ንገብሮ ኢለ ምርዳእ እዩ ናተይ ምውሳን ከዓ ናትካ ኢለ የቕርበሉ ሽዑ ትሰብ እንተ ዓጊቡ ይውስን ማለት ሕቶ እንተልይዎ ግን ኣብኡ ይከዋጥረኒ ዘሎ ስለዚ ነዞም ሰባት እንታይ ይብሎም በጃኻትኩም ኣነ ኣብዚ መድሃኒት ኣይኣምነሉን እየ ምክንያቱ ወልፊ ስለ ዘግብር ይብሉኻ ንኣብነት ኣብዚ ዓዲ ዘለው ዋላ ጀርመናውያን እዮም ከምኡ ዝብሉኻ ኣካለይ ለሚድዎሲ ሓንሳ እንተወሲድዮሲ ንሓዋሩ ሓተንሲ ክጅምሮ ይደልን ይብሉኻ እዚ ሕጂ ከምዛ ናይ ሓፍትና ናይ ኤምአርአይ ብመሰረቱ ጌጋ ዝኾነ መበገሲ ማለት እዩ ኣካልና ዝለምዶ መድሃኒታት ኣሎ ወሎ ግን ኩሉ መድሃኒት ኣይኮነ እቲ መብዛሕትኡ ኣንፃር ፀቕጥን ኣንፃር ሳይኮሲስን ኣንፃር ፍርሕን እንተድልዩ ክውሰድ ዝኽእል መድሃኒታት ኩሉ ሲ ወልፊ ዳይሜንሽን የብሉን ኣካልና ሳይለምዶን እዩ ክውሰድን ክቋረፅን ዝኽእል
ክቋረጽ ከሎ ግን ምናልባሽ እቲ ጥቕሙ ክጎድለና ስለ ዝኽእል መልሽካ ምውሳድ ከድልየና ክእል እምበር ወልፍ ዝበሃል ኣካለይሲ ወልፍ ክርዳእና ብመሰረቱ ከም ሓሳብሲ ወልፍ ማለት ኣካለይ ይለምዶ እሞ እቲ ዝፈጥረለይ ስምዒት ወይ ከዓ እቲ ዝገብረለይ ፍታሕ ንዑ ቀጻሊ ንኽረኽቦሲ ዓቐን እንዳወሰብኩ እየ ዝኸይድ ብምሕር ምልማድ ኣካለይ ማለት በቃ መጊበዮ ሰዓኽሎን እዩ እንዳወሰኩ ኣብ ዝለዓለ ሽግር ክኸይድ ማለት እዩ ነቲ ናይ መጀመርታን ናይ መጨረሻታን ዘይተቀየረ ሽግረይ ንክፈትሕ ኢለሲ እቲ ዘድልየኒ ነገር እንዳወሰኸ ኸይድ ኣካለይ ከዓ እንዳለመዶ ኸይድ ዘይምስራሕ መጽእ እዚ ወልፊ ብሕክምና ዓይኒ እዚ መድሃኒታት ግን ኣትዩ ስራሕ ዝሰርሕ እዩ ወይ ስርሑ ይሰርሕ ወይ ኣይሰርሕን ኣብ ገሊኡ ግዜ ግን ዘይተደለየ ሳዕቤናት ዝበሃል እዚ ሳይድ ኤፌክትስ ከብህልዎ ክእል እዩ ከም ኩሉ መድሃኒት ኣብ ስነ ኣእምሮ መፂና ግን ከምኡ ክንብል የብልና ሳይድ ኤፌክት ወይ ከዓ እቲ ዘይድለይ ናይ መድሃኒት ሳዕቤን ኣብ ኩሉ ዋላ ናይ ደም ብዝሕ መድሃኒት ዝኾነ ዓይነት መድሃኒት ኣለዎ ኩሉ ብዙሓትና ንፈልጥ ኢና ፓኮ ናይ መድሃኒት ኣውፂና እቲ ወረቐት ክነንብብ ከለና 2-3 ፔጅ ገጽ ዝኸውን እቲ መድሃኒት ከም ዝዓልካ ዝኽእል ሳዕቤን እዚ ኣብ ስነ ጸቕጥን ስነ ሳይኮፍሬንያን ገለን ኣብ ዘሎ ናይ ኣእምሮ ምዝንባላትን ፍርሕን ኣብ ዝውሰድ መድሃኒታት ካብቲ ካልእ ዝገደደ ነገር የብሉ ስለዚ ዘለና ፊክስ ዝኾነ ውዱእ ዝኾነ ተሓሳስባ ኣብ ሕቶ ምልክት ኣዕቲና ነቲ ሓኪምና ክነሓቶ ኣለና እዚ ፍርሕ ኣለኒ ኣካለይ ከይለምዶ ብሉኒ ኣይለምዶን ኢለ ይረድኦም ከም ዝዛረቦ ዘሎ ከምዚ ከይገብረኒ ገሊኦም ሰባት የርጉዶም እሞ ንዓይ ከየርጉደኒ ይብሉኻ ጽቡቕ እዋ ናይ ምርጓድ ተኽእሎ ኣሎ ግን ንኩሉ ሰብ ኣይኮነን ኣብቲ ውሕድ ሰብ እዩ ከምኡ ዘጋጥም እንተጋጢሙ ከዓ ሰኢልካ ተፃወሮ ዝበሃል ነገር ኣይኮነን ክንቅይሮ ኢና ካልእ ዘየርጉድ ነገር ክንገብር ኢና እንድሕር ኣባኻ ወይ ኣባኺ እዚ ነገር ኣምጪ ማለት እዩ ከምዚ እንዳበልካ ኣተሓሳስባይ ናተይ ስብእና መንነተይ ከይቅይሮ ይብሉኻ ከምኡ ተኽእሎ የብሉ እቲ መድሃኒት ዋላ እንተደለኻ እውን ከምኡ ተኽእሎ የብሉ ግን ኣዝዩ ዝርበሽ ዝነበረ ሰብ ክዝሕል ከሎ እንታይ ደኣ ዝሒሉ ክንብሎ ኢና ኣዝዩ ኣብ ፍርሒ ዝነበረ ሰብ ሕድእ ክብል ከሎ እንታይ ደኣ በቃ ስቕ ኢሉ ገለ ክንብሎ ንኽእል ኢና ብዝሒ ክኸውን ይኽእል እዩ ናይ መድሃኒት ዓቐን ከዓ ክስተኻኸል ይኽእል ስለዚ እንታይ ከዓ ኣሎ መድሃኒት ምውሳድ ምስ ጀመርና ዘለዎ ይጠቕመና ድዩ ዘሎ ነቲ ዝዓለምናዮ ነገር ኣወጊዩንና ድዩ ዘሎ ወይስ ኣይፈታሐናን ዋላ ሓንቲ ለውጢ ይረኸብ ኩሉን ኢልና ብትብዓት ክንዛረባል ወስዶ ኣለኹ ግን ምንም ነገር ለውጢ ይረአ ኩሉን ክንብል ኣለን ሽዑ ዓቐን ድዩ ክቕየር ድዩ ዘለዎ ስለዚ ሲ ከም ሙሉእ መሰል ዘለዎ ሓሳቡን ድልየቱን ክዛረብ ዝኽእል ሰብ ብትብዓት ኣዛዝየ ኣይኮነን ሓኪም ኣገልጋሊየ እዩ ሰርቪስ ይዝህበኒ ንሓኪም ከዓ ዘዕግቦ እንታይ እዩ እቲ ዝገብሮ ነገር ሲ ውፅኢት ገይሩ ናቱ ሕሙም መፂኡ ሲ እቲ ዝገበርናዮ ነገር ሲ ፍታሕ ኮይኑ ንኽብሎ እዩ ዘዕግቦ ካልእ ዘዕግብ ነገር የለን ስለዚ ብግልፂ ምዝራብ ንዓና ኤርትራውያን ብግልፂ ዋላ እቲ ኣይምቸውን ትብሎ ነገር ፈሪሕና ይወሰድናዮን ሰናይ መፂና ናብቲ ሓኪምና ኣነስ ኣይተሓዘለይ እምበር ብግልፂ ክዛረብ ወሲደየን ካብ ፋርማሲ ምፅየየን እምበር ኣይወሰድክወንን እንታይ ክበላዕኒ እቲ ሓኪም ዋ ንምንታይ ዘይወሰድካዮ እንታይ ፈሪሕካ ኢልካ ኣብ ዘረባ ኢኻ ኣብ ዕላል ኢኻ ተምፅእ ከምኡ ኢሎም ከዓ ኣነስ እንድዕ ከቢዱኒ በቃ ንግደፎ ምንም ሽግር እኮ ይብሉን ግድነት እኮ ይኮነን እቲ ዘለካ ሽግር እሱ ንኽቐለካ እንተ ቀነሰልካ ብዝብል እምበር ተገዲድካ ትወስደሉ ምክንያት የለን ንዓኻ እኮ እዩ ዝምልከት እየ ዝብሎ ማለት ንዓይ እኮ ይኮነን ንዓኻ እዩ ስለዚ ሲ ተበሪሑካ ክትወስዶ ኣለካ ስለዚ ምንም ኣይኮነን ረኣዮ ብካልእ መንገዲ ወስፖርት ክሰርሕ ደልየ ክዘናጋዕ ደልየ ዋን እምባስ ክጅምር ደልየ ኣለኹ ከምዚ ክገብር እሞ ክሪኦ እስቲ ስራሐይ ክቕንሶ እሞ ቁሩብ እንተሓሸኒ
ድቃሰይ እንተተስተኻኸለ ዕረፍቲ ክወስድ ናይ 6 ወርሒ ዕረፍቲ ክወስድ ካብ ስራሕ እሞ ናብ ዓደይ ክኸይድ ወይ ናብ ዝኾነ ቦታ ከይደ ናብ ሓወይ ናብ ሓፍተይ በቃ ከይደ ክዓርፍ እዙን ፍታሕ እዩ ጽቡቕ ከምኡ ብርሓካ ኣሎ ክትሓባበረካ ካብ ስራሕካ ከምዚ ክትከውን ብሬክ ክትረክብ ገለመለ ኣብቲ ካልእ ቴክኒካዊ ፍታሓት ንኸይድ ስለዚህ ተሓካማይሲ ሕሙም ከማን ክብል አይደልን የብዙሕ ግዜ ተሓካማይሲ ሰርቪስ ዝረክብ ሰብ እምበር መሰል ዘይብሉ ሰብ ሓኪም ዝበሎ ጥራሕ ክገብር ወይ እንተዘይሉ ዝቁጥዖ ወይ ከዓ ዝቆፅዖ ዓይነት ጌርና እንተዘይቆፀርናዮ ከም ሙሉእ ሰብ መሰል ዘለዎ ድልየት ዘለዎ ኣንቢቡ ዝመፅእ ኣነ ብጣዕሚ እየ ዝፈቱ ኣንቢቡ ዝመፅእ ሓሳብ ሒዙ ዝመፅእ ሰብ ድሓን ዲስከስ ንገብር ኣብ ሓደ ነገር ጋር ንወድቕ ስለዚህ ግልጽነት ኣብ ግዜኡን ኣብ ቦትኡን ዘይምቸወና ነገር ኣብ ግዜኡን ኣብ ቦትኡን ክንዛረብሲ እሱ ይተፈታሕ መድኃኒት ከይወሰድካ ወስድ ኣለኹ ምባል ነብስኻ ምዕሻው ተገደሰካ ንምንታይ ከይወሰድካዮ እንታይ ሒሹካ ኣነ ወሰድኩዎን ግን ሒሹንሎ እንተልካዮ ሓኪም ኣይሓርቕኒ ኣነ ይሓርቕኒ ንምንታይ እተን ዝኣዘዝኩልካ ዘይወሰድካ ሰኢልካ ከይወሰድካ ሒሹካ ኢለካ ሓርቕ ከመይ ገር ስለዚህ ይነገረኒ እንኳ ብዘይ መድኃኒት ከማን እንኳ ኮነልካ ከም በመሰረታዊ አሰራርሓሲ ናተይን ናይ ብዙሓት ብጾተይ መርገጺው እንተ ተኻኢሉስ ብዘይ መድኃኒት ኣብቲ ስነ አእምሮአዊ ነገር እንተ ኣድላይ ኮይኑን ተጻዋርነት ወይ ከዓቲ ዘጋጥሞ ዘሎ ነቲ ሰብ ኣዝዩ እንተገዲዱ ይኸናብ መድኃኒት ትኸይድ ከየብዝሖ ታደሰ ሓወይ ምናልባሽ ዝጎደለ ነገር እንተልዩ ከምል نرى بتعم ترى إلى سلام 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 على هنا مودعها تليفون علاتنا هلو عميد تبصر كم يمسكون بتاعني زتقولوا نادر لهم عبالات محسن بتاعني أنا مسؤولكم كلاتكم دكتور كله أستمر سبنا نادر لهم بتاعني دسبلي حق الله أنا بزعانة بعد بيتي حتى كل زميلك تاتبلك قالوا بخمي كنحجزو نخيل خيلك من قلب زحنك انت تخيل خاب خاب ديالو في البرايفت هو سقع ابز نزاربو نخيل انتي يبل مالتيو ناي فتح مجمرتا كم زقليل غيرنا نقطرو معناتو ابحلنا سلازيلو اي نغبرونينا انتي السوخا كم ناي قربا سبو نخلتيكم طرح كوينكم كمزي نغرات يريال كالخو كمزي خا سمعي زخونه مشاتسي اب بروجرام نيروسي كمزي سمعسي مستزريو نغر حدا خوينو نمو إلكي بعل بيت كسخ زبالة أتقمتيو ناتو سبقنا ناتو عينت عبكال زلكم تموكرو زخلو قبول جيرا وستومو السخ كم تفلتيو جيرا هجي بقى حد زبالسي كله نجر كفوت زجبرة حتو كابو خمس نمنتهي خمو زبل زلو حدا جزء أبكم وزحلفو سبات مدانا سبقت كما يزنقروا نمين يزنقروا إذا أنتي كما يزرب سب كبايز صبي كله بوتا يزحطو خاله كما يجير بزمت زبل نجر سلازلهم تمعصون إحنا كفوت جيرنا هن مسألهم كلنا مخاناتهم زخنا سبات زي نفردهم صبوهم ندلي سي يفوخسومي كمزي بقى معصو زتخفتلهم يوم بزح جزء خمان بقى كمزي كي تنفس زتنفح كي الرأي ندقى كل نجر كجبر حيلو زود أسب تناتو سب كمزي خنقره خلو ودعي بقى عير كمزي وصو نجر بقى تنفس فخس كعيبلو مالتيو ازي عفتح كتكون تخيل
كل زبل كواب قمة أتي مالتيو اندحر من الباش already إلكيو تزاريب كيو إغنور زقبرو ويقال انت خوينو ها تحن حدا جزي for some reasons زون بحلاو شجرنايو تومناتنا زخونو سبات كا بكل نجرنا كفلتونا قال ملك عين دلنينا ولا ناتكا زخونا كنا يقرباكو أجس تحن مساي انت خبيدوكا أبتكي إلى زخونا سب عينتو كم عينتو مدانا ناي بحلنا قال انت تخايلو كمان مسبعي عينتو وسانيو مسبعي سنلبونا كيلاوي كا ناي سن عمرو حكيم مسبعي ود تبعتين خبلي كقصرو غيركا بقى دحان هبت مستك إلاون تزرارب كتب لي تخليخي كابزن كلتا كن كوصي يبلون سئلو كالرئيسي يبلون سالساي اندحر فرس بزخونه مخنيات سخ كتب لي زي تخلي نخال حكمناون عدل زي هابن تخوينو زبل صخ سالساي سب نيوترال ناي قرباناتو تبليوم سبات نعاتاتهم انت نغيرون منم ايكون እናቱ انا ማለት እሳቶም ማለት يوم تبلو سبون انتليو بخمون مئتاو مخنياتو نمنتاي نغير كليوم كيمص مالتي እዚ ሁሉ بግምታቴ سمع تردئن لخي انت አለዎ እዚ ሁሉ እንተ ዘይግቡ ክን ኣብ ሜሰንጀር صحف ليمو قرب ግልጽ አቢልና خنزرارب نخلينا ኣብታ ግዜ ዝረኸብኩዋ ግን كدول زخيل ወይ كزوكسك مالتي زي نصر ነገር ወይ ካዝ ተዝነግሮ ነረሲ መንጸረ ላይ ትብልዮ ነገር እንተልዩ ኻት ከተዛረብዮ ተخيلي ወስخلو كبدعم تبغير كخاطر اسكالي دكتور يدسكنك دمشق رخبك كان مستفدل هكا زرار بقول فتنا ديك هاي قدسن يوم دعينه زعات حكمنا ولا تزاربنا خفلنا هم تبلك يقدس صنحك كم ولا 100% كنت زبرنكم دعينه ناتو يدم بو نغرات علني ግን ያራ ሳኻ خراخ ويدلي انا كزارب خلي ሳኻ ምናልባት دبل حساب علني كان بسبب يدفتشني انا بحد ابيني كوينا ابدان كبير من كيسر خبرني مو كم بزا نايزا كستايد قبر كاغن كلها دعمي دمسكنك كل ነገር تردياتنا لها تصبر يا ويلكم صبو ابزي امنال باشا تحيزه تادس حوي حفشاو ነገር كبلو زدلي كستاي كم زتريو هلا كمش حزبنا بزح صور علوه يردعنيو حديل كه كلته مبال كم زلو يردعني وكل شعب ميديا زوص حلو غزيسي كوموتات ነገር يغاطميو انتاي كردعن دلتسب سرح ያለን አብራ ያለን ካለ ብዙሕ ዝገብሩ ነገራት ሆናሉ ግን ቀልጢፈ ከይምለሰኩም خእል سريع ከማኔ ሎምን ክስቶ خረኽቦ የገለ እንዳበልኩ ተወሳኸ ነገር ኣብ መንገድ እንዳኸድኩን ዝዛረበሉ ግዜ የለው كمو سلازخونه تغست ستايبل دلي ግን ዋና ዓላማና ክኸውን ዘለዎ እቲ ሰብ ኣብቲ ዘለዎ ዝቕመጠሉ ዓዲ ንዘሎ ናይ ሕክምና ኢንፍራስትራክቸር ካብዚ ፍልጠት ወሲኽናሲ አሃ በዚ መንገዲ ዝኽየዶ ኢልና ክንከይድ ዋና ፍታሕ ምክንያቱ ኣነ በርሊን ኣለኹ እቲ ሰብ ኣብ ካልእ ቦታ ኣሎ ደሊ ኻውን ኣይከውንኒ ማለት ስለዚ በኸሙ ክንርድኦ ይደሊ ማለት እዩ ቴንክ ዩ ኢድ ኣሎ መስለን ሰላም ودينا لنا وندرفول نلوم مدبنا لووا ويكاز وانا نقر نحرالو تتعدسنا باكم مصبعات مጨረሻ لووا هوم كم زحجي بتعمي يغنيلنا انتايتي كم تفلطي حكيمي حمد حزلها ابزخونه وانون كمتي على متى استعذبكو قصرا مصي خغبرت زلا انا هي ابرلين ندحر شوعة شمان تورحي عند قصرا وهابن وخمتي سمعي دارغا تحوزات تستايسلو زلوها نسير داناي كنت حزبنا لك اذا هيك زلها لومي لمن انه بزح حتات مليش كلها تمليسنا لازم تسمعنا خمجي كبرت عبن زلك انستيو نساتنين زغلص اسمعي تزبركاون اتي وتبعتاي كله زعما كبرتي والستيتي امص يادري سمعت
أتي سبعين دي أنا إذا علوتي يستعي مستباهلنا جن أنتم لأوها بزح كم تفطي كم سونا يقول شاربي كلا بحال زي مسوي تباهل خبالي تباهلي تساعد أنا تحمى زي وص نجار نصوص لذا عتنا تحيزنا زلوا زعبنا بحالي طعم خبيدي وعلى بزوجنا ونسي حيزنا زلوا أكلتنا بزلمر تتحسبنا قاعد يتغيرن قل تملي السب سالا زند حاتتا بزح مرسي كان لها هذا صحوي حنت حدا تبع ترغيب له تبلنا الله سلام صبو هو عدلك وهو صبوي هذا الشيء أمسنا لك حونا لا مسمع له أول إيش إتا بدك يخزن لا أربع حق قبل لما تدم تسلل سمع دلا أوكي يرب شكله ولا خير سلام بعد لما أنا خير أسخر إيش خير مجموعة أنا أقول لكم سلام كاين شيهم ملهم شيء كنا ترنسي يا أميلا بزعوانا تحتو بزعوانا هاي سيكوزي خاطر تلين ديبريشن كاتل ستريس مالتي لا سيكوزي عبد ناي سيكوزي عبد جاء كابكم من هيجي وزي كبابي سفسفون غير الله غزا جي هدي عب غزا متخوغن كم تدلخون يدلخون ولا حد تجبرك لكم بقى ولا حد ترح دك استراح وينا مالتي زخونا نغرات كجبرتي زخونا لوسي بالله زخونا مراد ساب كندزي ساب كندي يصنع خون كم زي كم غير خفت هاي خلنا زي نغرز كندي جزء غيركا بس بدال زحوي كاب سلسة وحي قلس كيري اوكي كابتو وصخا كندي جزء غيركا كابتو وصخ سلسة سون غيرلون حجتي زأتوكا مخنيات نايتي سايكوسيس ملكتات እሱ ምናልባሽ በተዘረዳኒ ዝሕሉል ካሎ የሎን ከሆነ خاليو ግን ድኻም ስማዓንሎ በቃ ጻጤ ገብረለ ያሎ ኃይል ሲኢኔ ያህተብል ዘለኻ እዝንታይ መስለካ ምክንያቱ አንፎርች ከመጋጣም ኮይኑ ወይ ከመጋጣም ኮይኑ ዘይኮነስ ብዙሕ ግዜ እንታይ የጋጥም እዚ ሳይኮሲስ ከጋጥም ከሎ مش كله صعبيناتو مالتي حجي بتلقى خنكدو ناتكا خنيتات كنزراربل يبلنان نابس بداله خطاتو ادليوكا ابوها بمدهانيت قدن حكمنا خذليو مدهانيت توسد بت مدهانيت كا اتي زنبره ز بلاس توسخ ملكتات زبحال مالتي زي نبرنا زمصعنا عينتات زي نبرنا زوسخنا استفلاليه مالتي حجي كستاين مبالسي دمص ديو فرح ديو استفلاليه ነገር መቼም بتلق خاعت ويدلني استاون برايفسيون مالتي حجي ابكمو እሱ በመድኃኒት ይሽውካ خنሱ እንታይ ዝባሃላሎ ፖስት ሳይኮቲክ ዲፕሬሽን ዝባሃላሎ ድሕርቲ ናይ ሳይኮቲክ ጊዜ ናይ ምዝንባል ጊዜ زمص ዝተፈላልየ ጊዜ ዝወስድ ናይ ጸቕጥ ዓይነት ምልክታት አሉ እዚ የጋጥም ከመጋጣም ኮይኑ እዚ ንምንታይ ዝኸውን ዘሎ መስለካ ኣብቲ ሳይኮሲስ ክንኣቱ ከለና ናይ ሓደ ዶፓሚን ዝበሃል ኣብ ሓንጎልና ካብ ዘለው ንጥረ ነገራት ኣዝዩ ብዙሕ ስለ ዘለና በቃ ካብ መጠን ላዕሊ ስለ ዝበዝሕ አንተ ወብኔራ ኣብቲ መጀመርታ ናይ ሴሮቶኒን ኖራድሬናሊን ዝበሃላ ከዓ ንጥረ ነገራት ኣብ ፍርሕን ኣብ ጸቕጥን ከዓ ኣዝየን ጎድላ ኢለን ኣብዚ ሳይኮሲስ ከዓ እዚ ዶፓሚን ኣዝዩ ይበዝሕ ከምኡ ስለ ዝኾነት ዝገብረና ይገብረና ማለት እቲ መድኃኒታት ከዓ መጽዩ ነዚ ዓቐን ናይዚ ዶፓሚን ዝበሃል ናይ ምጽቃጥ
ተኽእሎ እዩ ዘለዎ ክፀቅጡን ኣለዎ ከጉድሎ ኣለዎ እሱን ተጉዲልዎ እዩ ዝሕሸና ይሕሸና እቲ ከጉድል ከሎ ግን ከምቲ ኣብቲ ፀቅጥን ፍርሕን ጉድለት ነይሩና ዝበልክዎ ካብቲ ምብዛሕ ምጉዳል ሓሊፉ ናብቲ ንቡር ምምላስ ጥራሕ ዘይኮነስ ኣብ ምጉዳል እያ ሽዑ ብከምኡ ክጎድል ግድን እዩ ነይሩ እቲ ምጉዳል ግን ከዓ ኣብቲ ስምዒትና ከዓ ናይ ፀቕጢ ናይ ድኻም ናይ ሓይሊ ምስኣን ስምዒት ይገብረና ማለት እዩ ሕጂ እዚ ብከመይ ይስተናገድ ንዝብል ዓቐኑ ወሳኒ እቲ ሰብ እቲ ድኻም እንዳተሰምዖ ናብሩኡ ክገብር ይኽእል ድዩ ወፂኡ ከኣቱ ይኽእል ድዩ ተሲኡ ክወፍር ይኽእል ድዩ ወይ መዓልታዊ ናብራ ናይ ስራሕ እኳ ክንደይ ናይ ቁርብ ግዜ ክወስደልካ ይኽእል እዩ ከም ኣብ ዕረፍቲ ተዋሂቡካ ማለት እዩ ሓይሊ ስጋዕ ትውስኽ ነገራት ስጋዕ ዝመዓራረይ ሙስሙል ሓይሊ ኣለኹ ስጋዕ ትብል ወይ ከዓ ብጎደሎ ጀሚርካ እናመላእኻ ምኻድ ዝተፈላለየ ፕሮግራማት ክህልወካ እዩ በዘራርባኻ ብገለ ዝደርበኻየን ቃላት ኣብ ጀርመኒ ኢኻ ተቐመጥ ስለዚ እዚ ከዓ እቲ ተኽእሎታት ዝብሎ ዘለኹስ ከምኡ እዩ ኣተኣሰራርሓ ማለት እዩ ሕጂ እንተዘይ ኣቢሉ ዓቐኑ ብዙሕ እንተኮይኑ ግን ነዚ ኩነታትካ ዝጠመተ ተወሳኺ ሓንቲ ከኒና ብመዓልቲ ተዋሂቡ ካብዚ ነገር ዝቀልጢፍካ ትወፅኣሉ ኩነታት ተኽእሎታትም ኣሎ ሕጂ ክልተ ነገር የለ ወይ ዓቐኑ ቁሩብ ትፃወሩ ዓይነት እንተኮይኑ ቁሩብ ንግዜ ምሓብ ኣብ መዓልታዊ ናብራ ብትገብሮ ምንቅስቃስን ለውጥታትን እንዳወሰካ ክትከይድ ትፍትን ኣይ እዚ ዳኣ መዓልታዊ በቃ ፆር እንዲ ጎቦ እንዲ ኮይኑኒ ካብ ኣዕላተይ ተሲእሲ ንቡር ነገር ንክገብር ከቢዱን ኣሎ ትብል እንተኮይንካ ናብታ ሓኪምካ ናይ ተመላላሲ ዝኾንካሉ ሓኪም ከይድካ ከምዚ ገይሩኒ ኢልካ እሱኻ ጠሚቱ ነዚ ነገር ዝክገብር ይግብኦ እዩ ይገብር እዩ ይሓስብ እዩ ዝብል ርእይቶ እዩ ዘለኒ ኣብዚኣ ምናልባሽ ሕቶ እንተልያትካ ሓንቲ ዕድል ክህበካ ወይ ዝምላእ ነገር እዚ ትብሎ እንተልዩ ሳኢለ ተቋሪፅካ ከይትኸይድ ما كل حبريتا كان لا سيا كم تانا دكتور صبر قالوا حتى السلام سلا كل حبريتا يعني دي دكتور you are welcome okay thank you በቃ ወዲና ኣለና ናባኹም ከብቋን ፈደሰ هم ብዙሕ ክስታሂብና ነታ መጨረሻ ብፍላይ ኣገዳሲት ዝገለፃ ሕጂ ከም ሓኪም መፂና ኣሎ እቶም ንኸዶም ከዓ ከም دكتور زر أبروح زعم السوريم تم حكاين نخدم لساتهم يوم حجي بخمي مس حكيم كنا راحب كم زلنا جريس كنا حدا متأمن مس حكيمنا شبونا توي كله حتى انت لكم كتوات رنون تقوليهم سلازة حكيم زبالة كان سخاون كحابنا متأمن ترى أجرنا زي لك كمناتنا يحوينا حبكنا زخنا خنحب إيه بدنا نكومات كارو انت الان تقرأتم كوينا كم نحسو وي نحب حسب حيزنا متسينا مسؤول كنبرر لنا إذا عزيز كان لي أي وصدوني نسشعو قدنا تايكب لناني أي حرقني تايلا تمريسو يخرد عنا ماي مسرد عنا وساني ناتنا يسخول حجي تتساقم دولو ناتنا بين حالي قانقوا تساقم الله نمسولة دلها سلازي كيلا قانقوا حيزنا هنكي كم دلنا كالون بزعباتي حماماتنا حسابات أفلوت حيزنا عن كيد لو مثلا جوجل بزح أنا وقال لهم ترجمة مسيح خمس حسبكو كتلة كم مقبار ككالا خلو يكعل بيزبل لارجع شدش تنفع عبدي أوتي نتا جوجل ترجمة الليلة حتى جت حيزة مسكين رمان زون تقول له حمامنا عب جوجل آتينا ترجمة بعلوها قال سألنا خل أفلوتو حيزنا ناب دكتور زر أبروح تخيدنا نحن حجازي نتي دكتور زر أبروحو نحن حجاز خوي نسمعني زي فلت خوي نقل أنت قاعد بينك وعم مكان الرادع مثلا سرزي تي لو مذهب كان بتعم صبوي قال لي لا يكون بزحسب سمعي لك كم زي قوس أرا ناب حكيمنا دكتورنا زخدنا هنا أدلنا تعطينا مالك مستزلكا زمز حطوتون تي سلستر بعد يخون الأمر ناي بوزحات حتى حتى تمزلوا بس سامون كانوا مسبرم يتبعنا معي إذا حاولنا إذا حتى تحدي ناي بوزحات في المرسي absolutely نص حتى بوزحات كامل سرقي ومالو حفتنا إذا حتى تطو نسال زي كنا بوزحات ون نزيز كاتاتول مرسي رقي ومالو معي سلذي نبوزحات يخالومي
حكمنا استاجر كذا لها مستجزيها يغنيلنا عم تشرشات ولا تزيبلك أنا تعمي عقوبة لازم كاراتهم كل حاجة مسيرنا يوم المسيحنا الله مو يغنيلنا حولي دني جن كده من تنمسلاتات كل زين نسخاهم كمهم دكتور زر أبروح نزل مسلاتات عرف كل يسكفني تموراتنا كل زين نايكالوت مسلاي مستاج جبر معي مارتين لوثر زبولو كوستو زبولو مزبلو مسلازي نسخاون شمنايتم ولدنا داتاسكا حدا منشي لبنان تمرتن نايل صفوبل مالتي سلاذا خمزلومي زعرب كلنا اتي منشي لبنان تدحالي تمرتون سلازي نصف كنكاتاتورينا كلاتنا نزلومي زعرب كلنا كلاتنا كنكاتاتورينا تمسلاتاتنا كومو سلازي بلنا كان زوعنا لينجركا صحة لينجركا زبلالو سلازي نحناون أبكمز بفلاي نتم زوعلو نتم استمكرو خان ماخر نسخون غريس كالنا تسنيكا كاب زي تمكر سب راي بورا نعمل كنا نتزمل كوتو كم زلومي زمل كوتو متصب حتي تمها زوم بتعمل صبو قال كاب حميمكا حكمنا تخلق الكات عناونا لنا جاها غريس كالنا مالي لذي تبحلناهم كومي الزناي لذي عون تامهرنا لنا كان حبا قسلو حبا فوس اللي كلاتنا زلا لذي كيف رحنا تعاملنا نسعفنا هنجلس نحبينا لك أنتا حفتنا زملش كاي سلس تنجر بتعمل صبو قريموني عدني غيو كلاتنا تسمعت نايت سب حلوس لزلوه بزا أمنصب بزا كسب بزا أمنصب كله خمسة لك كمان كسب شو إذا كلنا تلعفتينه مسلات تسينه ناب دكتور زرع بروح مسيح هيك كتانا باي مسيح هيك زون ناي لبونا ناي سل لبونا أو خلوت مرتي أما حلا اللي كنا مالتيو قال حزنو زحب سي زاد سلام عنا يركب حاجة حادث سبتل حميمو زاد سلام عنا يركبني لما حاجة كبر حاونا يكسن يركب يلنا له سلازم نسو خم أنت زينو وتم قارئتون أيكم تصونهم أيك سلام عونهم سلازم كم أو ترى أي اسم عنا خينو في المحجوم زحات أبزي مهارات متيوم نجيرهم نعم حدا ترى لوطي كري جميرو عبدو ترى أتعشي زي واتسو كينو كان استبعد كم زلنا خم تحنتو يجلس خلنا ما إذن ده استبعدنا ترى أخذنا حدا فلتة نركب علينا معناته زي مفلسي سلمات كترب بحال سلازي نفلت إنا عب سلمات زلنا بفلا إذا عينة تستمرو عب سلماتنا فتسينا نفوتونينا وحد فلتة كحدا جنياي لذا حدا وحد فلتة حجام كم فلات كينو زمخرو لهم نزون أو نخنبل نتايدا ملء فلتة كلنا عبز متيها نايسرست عينة طبابات كي إلهيها ناي نربي كالها نايس نعمره نايس للبنا الدنيا تاتينا الذي أنا عمي يعني اللي مش محسن قالوا أتون بدحريس لزلو سلام نعم عند الكتبان حابو متشرشة نباها تبان تلتا بحالها تعصوا حمد. Thank you. السلام بدحريت قالوا تلو معدل هابي عم متشرشة ناب دكتور زرع بروح ودينا أتو تحدثنا أتو زرابروح دكتور زرابروح مرساوي جرما هراي بتعمي يقني لي أنا وندس ندابلني استقبله كمزي دايناميك زخونة حتون ملسنا بايت هذا ورد نقدس زبلكا مهنياتو مستي أبتمنى بابروز شرف نقر سلازخونة مالتيو سلازي عدمكمني عزي يمسكن سلاتي بقى hospitality سلام بتعمي thank you كاب مجمرتا جنبيرنا كاب كونتاكت جنبيرو فيكسن بتعمي uncomplicated زخونة communication لو مخا تحدث حوي بتعمي تمشي خان لها زبالكو أتصبق كاخمان بزرد عندنا نعيت مجبن نيركا بتعمي دسيلوني سلازي مالته يكون يزبل كازل له بتعمي دس زبل أجلالس عن كمزي سامرايز أجبابران الله بتعلقها بتعمد سيلوني كال زبلو
ምናልባሽ ከም መተንባሕታ ነገርዩ ቅድሚ ሕጁን ኢለየለኹም ካልእ ቦታ ከምዛ ሎሚ ዝረኣናያ ዓይነት ከምዚ ሰባት መፂኦምሲ ሽግሮም ዝገልጹሉ ናይ ውልቆም ነገር ወይ ናይ ሰቦም ነገር መፂኦምሲ ካውንስል ዝግበረሉ ፕሮግራም ምስ ብጾተይ ነዳሉ ለና ማለት እዩ ነዚ ነገር ዝንምግጣም ማለት እዩ በዚ በቴሌፎናት በገለ በተፈላለየ ዝመጽዓካሲ ብዕጉብ መንገዲ ስለዘይ ዝተናገዶ እስኻውን ሓይልን ጊዜን ስለዘይብልካ ንሰባት እንዳመኸርካሲ ልዕላዕ ምኻውን ክትከይድ ስለዘይብልካ ብኸምኡ ከምኡ ንሓስብ ኣለና ተስፋና ቤት ምኽሪ ትበሃል ድሮ ኸማንታ ድሕረ ገጽ ኣብ ፌስቡክን ኣብ ዩቲዩብን ኣላ ግን ትሕዝቶ ገና የብላና ኣብ ዩቲዩብ ብክስታይ ግን ኣብ ቀረባ እዋን ግን ክንጅምር ኢና ከምዚ ዝገለጽካዮ ማለት እዩ ታደሰ ሓወይ ሰብ መፂኡሲ ዝኾነ ኣስተምህሮ ቢሉ ብውሽጢ መስመር ሽግሮም ነጊሮም ቁጽሪ ተዋሂብዎም ወይ ከዓ ሽሞም ዘይገልጽ መግለጺ መንነቶም ተዋሂብዎም መፂኦም በትሳቶም ዘለዎም ሽግር ከምቲ ዝበልካዮ ብዙሓት ክመሃሩሉ እቲ ነገር ከዓ ስሩዕ ነገር ክኸውን ሰብ መፂኡሲ ክግልገል ከመይ ጌርና እቲ ሁኔታት ሰርቪስ ነባዝሖ ብዝብል ዝተወለደ ሓሳብ እዩ ኣብ ቀረባ እዋን ኣይ ሆፕ እቲ ምድለዋት ምስ ተወድአ ክነውርዶ ኢና ማለት እዩ ቴንክ ዩ ስለዚ መልሼ የመስግነኩም በቃ ቴንክ ዩ ጥራሕ ክብል እየ ዝኽእል ዓጆኹም ብጣዕሚ ደስ ዝብል ክስታይ ኣለኩም ቀጽሉሉ ኩሉ ሻዕ የማናይ ኢደይ ክህበኩም እየ እዚ ናይ ኩልና ጾር ስለ ዝኾነ يغنينا عجوهم تلنا حكيم دا حاوينا لنا وزحتنا حاوينا لهم يغنينا ثانك يو مالشي سلام يغنينا دكتور زهرة بروف ليت ورات تعذبتنا عبد المجيد له مدب بخالد سقع نراقب سلام قنيو